ተወልደ ኣቲኻ ኣለኻ መስለኒ ምስ ዶክተር መንግስታብ። ኦኬ። ኣቲኹም ዘለኹም ክልቴኹም? እዋ፣ ዶክተር መንግስታብ ኣለኻ? እዋ፣ ኣለኹ፣ ኣለኹ። ራይት፣ ጽቡቕ። እምበኣር ሓንሳእ ንሰማማዕ። ዶክተር መንግስታብ ኣትዩ ኣሎ፣ ኣይ ሚን ዶክተር ተስፋማርያም ኣትዩ ኣሎ። ሰላም በልዎ። ኦ፣ ሰላም ተስፊሽ። መርሓባ፣ መርሓባ፣ ከመይ ኣምሲኹም? ከመይ ኣምሲኹም ይበሃል ኣብ ለንደን ማለት እየ። ተራኺብና፣ ከመይ? ደሓን ኢና፣ መስገን። ኣዘክረኒ፣ ኣዘክረኒ፣ እዚ እርጋን ይህሉ ኸውን እዩ። ደሓን፣ ዳሕራይ ቀስ ኢልኩም ክትራኸቡ ኢኹም፣ ቴሌፎን ክንህቦ ኢና። እዋ፣ መንግስታብ፣ መንግስታብ፣ ሕራይ። ማኔጅመንት ዲፓርትመንት። ደሓን። 88.1 ድምፂ ኤሪትራ፣ 88.1 CKDU Voice of Eritrea from Halifax, Canada። 88 ድምፂ ኤሪትራ FM ሃሊፋክስ ካናዳ እዩ። ናይ ሎሚ ክቡራን ሰማዕትና ብመጀመርያ፣ ከመይ ትቕንዩ? ኩነታት ንፋስ ናይ በዓል ካሊፎርኒያ ከምኡውን ናይ በዓል ሃሊፋክስ ኣብ ካልእ ቦታታት ጽቡቕ ክህሉ ተስፋ ንገብር። ናይ ሎሚ ኣርእስቲ ሒዝናዮ መጺና ዘለና ሃየር ኤዲኬሽን ኣብ ኤርትራ ትማልን ሎምን ጽባሕን ብዝብል እዩ። ኣቐዲመ ነዞም ሰለስተ ምሁራት ከም ኣጋይሽ ዕድሜና ኣኽቢሮም፣ ዶክተር መንግስተኣብ ተስፋዮሃንስ፣ ዶክተር ተስፋማርያም መሓሪ፣ ኣቶ ተወልደ ዳብል ዲግሪ ማስተርስ ኦን ኬሚካል ኬሚስትሪ፣ ኣቶ ተወልደ ስእላይ፣ ነዚ ዕድሜና ኣኽቢርኩም ምምጻእኩም ምስጋና የቕርብ። እቲ ሃየር ኤዲኬሽን እንታይ ማለት እዩ ዝብል ሕቶ ናብኣቶም ገድፎ እየ። ካብዚ ቀጺለ ኣብ ዝሓለፈ 50 60 ዓመታት ትምህርቲ ኣብ ኤርትራ ኣብ ትሕቲ ባዕዳዊ ገዛኢ ከመይ ነበረ? እንታይ ጸገማት ከ ንተማሃራይ የጋጥሞ ነበረ ዝብል ሕቶ ንድሕሪት ተመሊሰ ክሪኦ ከለኹ ኣብ ኤርትራ ተማሃራይ ብዙሕ ጸገማት የጋጥሞ ከም ዝነበረ እየ ዝዝክር። ፖለቲካዊ፣ መንነት፣ ቁጠባዊ፣ ካልኦትን ከምኡ ዝኣመሰሉ ነገራት። ኤርትራዊ ተማሃራይ ብናይ ጉዳይ ሃገሩ ግዱስ ስለ ዝነበረ ብጥብቂ ቁጽጽር ብዓይኒ መርፍእ ከም ገመል እትሓልፍ እንዳተገብረሉ ኣገዲድካ ናይ ኢትዮጵያ መንነት ምውሳድ ከምኡውን ማእሰርቲ ብኣርቲኮሎ 10 ዝበሃል ኣብ መንጎ ትምህርትኻ ኣቋሪጾም ንሰለስተ ወርሒ ማእሰርቲ ዝኣመሰሉ ጸገማት ተጻዊሩ ካብተን 10 ጠቅላይ ግዝኣታት ናይ ኢትዮጵያ ስላሽ ኤሪትሪያ ማለት እየ ቀዳማይ ወይም ካልኣይ ኮይኖም ናብቲ ዝለዓለ ዩኒቨርሲቲ ናይ ኢትዮጵያ ትምህርቶም ዝቕጽሉ ዝነበሩ ዕቱባት ተምሃሮት እዮም። እቲ ካልኣይ ጸገም ናይ መነባብሮ ኩነታቱ ዓቢ ጸገም እዩ ነይሩ። ንምሳሌ እቶም ደቂ ርኹባት ኣብ ገዝኦም ኮይኖም ብመብራህቲ ከጽንዑ ከለዉ፣ እቶም ደቂ ስኡናት ከኣ ዓይኖም እናነብዐ ብሽምዓን ብኩራዝን የጽንዑ። ካብኡ ሓሊፎም ኣብ ፈቐዶ ጎደናታት ፓሎ ዝርከብ መብራህቲ ኮይኖም ዘጽንዑ ዝነበሩ እዮም። ከምዚ ሎሚ ቴክኖሎጂ ምዕቡል ብዘይምንባሩ፣ ሪሰርች ንክትገብር መጻሕፍቲ ካብ ላይብረሪ እንዳተለቃሕካ ኣንቢብካ እዩ እቲ ረፈረንስ ዝቐርብ ዝነበረ። ከምኡ እውን ናይ ሳይንስ ላቦራቶሪ ብዘይምንባሩ፣ ካብ መጽሓፍ ከም ስእሊ ቀሪጽካ ኢኻ ተቕርቦ ዝነበርካ። እዚ ኩሉ ጸገማትን መሰናክላትን ሓሊፎም፣ ከምታ ቀዲመ ዝጠቐስክዎ ኣብቲ ዩኒቨርሲቲ ብዝለዓለ ነጥቢ ሓሊፎምስ፣ ካብኡ እውን ምስ ትምህርቶም ማዕረ ሃገራዊ ግደ እናተጻወቱ ማእለያ ዘይብሎም ኤሪትራውያን ብዓቢ መዓርግ ይምረቑ ከም ነበሩ ክዝከር ኣለዎ። ነዚ ኸኣ ክልተ ካብዞም ሰለስተ ኣሕዋት ቀሪቦም ዘለዉ ናይ ዓይኒ ምስክር ክኾኑ ይኽእሉ እዮም። ተወልደ ተምሃራይ ናይ ኣስመራ ዩኒቨርሲቲ ስለ ዝነበረ፣ ድሕሪ ነጻነት ኣብ ኣስመራ ስለ ዝቐጸለ፣ ቀጺልና ዳሕራይ ብዛዕባኡ ክንዛረብ ኢና። ከምኡውን እታ ናይ ብድሕሪኡ፣ ድሕሪ ነጻነት ናይ ኣስመራ ዩኒቨርሲቲ ተኸፊቱ፣ ደቅና ኣብ ዓዶም ኮይኖም ኮፍ ኢሎም ክመሃሩ እዮም እናበልና እንዳሓሰብና ከለና፣ እታ ሓንቲ ዓይንና ዝነበረት እውን በዚ ዘሎ ስርዓት ተዓጽወት። ስለምንታይ ዝብል ሕቶ ነዞም ሰለስተ ምሁራት ኤርትራውያን ክንወስደሎም ኢና። ጽባሕከ ብኸመይ ኢና ንገጥሞ ብዝብል፣ ኣብ መደምደምታ ክንጽቕጸሎ ኢና። ክቡራን ኣሕዋት፣ እንቋዕ ደሓን መጻእኩም፣ ምስጋና የቕርብ። እንቋዕ ደሓን ጸናሕካ። እንቋዕ ደሓን ጸናሕካ። የቐንየልና፣ ንዓና እውን ዝዓደምካና የቐንየልና ናዝ። Thank you። እንቋዕ ደሓን ጸናሕካ ናዝ፣ የቐንየልና ነዚ ዕድመ። እምበኣር ክቡራን ኣሕዋት፣ ሕጂ ሕቶይ፣ እታ ቀዳመይቲ ሕቶ ናብ ሰለስቴኹም እያ ክትከውን። ኣይኖ እዞም ናይ ኣካዳሚያ ዝኾንኩም ሰባት ነዊሕ ክትንትኑ ስለ ትኸዱ፣ እቲ ሰዓት ክሕጽር ዝብለ ስለ ዝኾነ፣ ሚኒማይዝ እንዳገበርና እንተገበርና ኢና። I know, that's the way it is። ኣካዳሚያ ይብለካ። ምትንታን፣ ምንባብን ምትንታንን ስለ ዝኾነ እቲ ስርሖም፣ ጠባይ ተብሎምን ኢኻ። ስለዚ ሚኒማይዝ ጌርና እንተ ሒዝናዮ፣ ምናልባት፣ ነቲ ሰብ ከም ዝርድኦ ግዜ እውን ክንቁጥብ ንኽእል። ብሓጺሩ ብመጀመርያ ግን ከተንብሃልኩም ዝፈቱ፣ ምናልባት እዚ ሒዝናዮ ዘለና ገፊሕ ስለ ዝኾነ ኣብ ሓደ መዓልቲ ሸው ዝውዳእ ኣይመስለንን እዩ። እምበኣር ኣብታ ሕቶይ ክምለስ። ኣብ ዝተፈላለየ ዓመታት ኣብ ናይ ካልኣይ ደረጃ ትምህርቲ ተማሂርኩም ትኾኑ ኢለ ስለ ዝኣምን፣ ኣብቲ ግዜ እቲ እንታይ ጸገማት የጋጥመኩም ነይሩ? ካብቲ ኣነ ኣብ ላዕሊ ዝጠቐስክዎ። ስለዚ እዚኣ በብሓደ ቀጺለ፣ ብመጀመርያ ብዶክተር ተስፋማርያም፣ ቀጺልካ ዶክተር መንግስተኣብ፣ ከምኡ እውን፣ ተወልደ ስእላይ፣ በብሓደ መልስኹም ደሊ። ክብረት ሃበለይ። ብወገነይ ግን ከምዛ ገሚተያ ዘለኹ፣ ቁሩብ ዓቢ ነብን እዮም ዝብሉ ዓድና። ከም ግምተይ ሕጂ ዘኪረካ ኣለኹ ምስለኒ፣ መንግስ፣ ንስኻ ትመርሓኒ ኢኻ ሓቀይ። ስለዚ ብኣኻ እንተጀመርና እንታይ ይመስለካ? ከም ግምተይ ካብ ጀርመን ተመሊስካ 86 ኣብ ኣስመራ ዩኒቨርሲቲ ተራኸብና መስለኒ። ጌጋ ክልኣለይ እንድሕሪ ኣነ ክቕጽል ተፈቒዱ ንባኣ ክገብር ክእል እየ፣ ግን ልዕለይ ክህሉስ ኣነ ከይቅድሞ ኢለ እየ። ደሓን፣ ደሓን፣ ተዛረብ፣ ተስፋማርያም፣ ደሓን ኣጆኻ ተዛረብ። እሺ፣ ሕራይ በል፣ ክብረት ሃበለይ። ብወገነይ እምበኣር፣ thank you። ዕድል ካብ ተዋህበኒ፣ ኣነ ናይ ትምህርትስ ናይ ሰብዓታት እየ ትምህርቲ ጀሚረ ማለት እዩ። ኣብ ኣስመራ ዩኒቨርሲቲ ከኣ 84 ኣትየ፣ 88 ከኣ ወዲኤ። ካብ 88 ክሳብ 92 ዘሎ ናይ ዩኒቨርሲቲ ኣስመራ ናይ ኢኮኖሚክስ መምህር ነይረ። ብድሕሪኡ ድሕሪ 92፣ ንዓዲ እንግሊዝ መጽየ፣ ኣብዚ ላዕለዋይ ትምህርቲ ገይረ ማለት እዩ፣ ማስተርስ ን PhD ን። ህይወተይ ድሕሪ 92 ዘሎ ኣብ ዓዲ እንግሊዝ ደሓን፣ ኮይኑ እንዳተመላለስኩ ንዓዲ እየ ዝምህር ዘለኹ። ስለዚ እቲ ኣነ ዝዛረቦ ደሓን። ነዚ ግዜ እዚ እዩ፣ ነዚ ግዜ እዚ እዩ ዘጠቓልል ክብል ኢለ እየ። ሕራይ፣ ቁሩብ ንድሕሪት ክምልሰካ እያ። ሕቶይ ዘላ፣ ኣብታ ግዜ ንስኻ ሃይ ስኩል ትመሃረሉ ዝነበርካ፣ እንታይ ዓይነት ጸገማት የጋጥመኩም ነይሩ? ኦኬ። ሃይ ስኩል እምበኣር፣ ናተይ ሃይ ስኩል፣ ካብ 80 ክሳብ 84 እዩ ዝኸውን። ኣነ ናብ ከረን እየ ተማሂረ። ስለዚ 80ን 84 ንብኡ ከሎ ሽሙ ከም ዝሕብር እሞ ኸዓ ከረን ኢለ እንድሕር ዘኪረስ ኣብ ዓውዲ ኲናት እየ ተማሂረ ማለት እዩ። ስለዚ ኩሉ ግዜ ክመሃር ከለኹ፣ ዋላ ማትሪክ ክመሃር እዚ ክገብር ከለኹ፣ እዚ መድፍዕ እንዳተተኮሰ፣ ሰብ እንዳሞተ፣ ኩሉ ሳዕ ኲናት ወተሃደራት እዚ ሆ እንዳበሉ ክኣትዉን ክወጹን እንዳረኣኹ እየ ዓብየ። ሕጂ ብሓፈሽኡ ናይ ሰማንያታት ናይ ሃይ ስኩል ግዜይ ሙሉእ ብሙሉእ ወተሃደራዊት መዓስከር ኮይና ኣብ ዝነበረት ከረን፣ ኮታስ ዳርጋ ካብቲ ህዝብስ ብክንደይ ዕጽፊ ወተሃደራት ዝበዝሕሉ፣ ካብኡ ድማ እቲ ቀጻሊ ወፍርታት ንሰውራ ኤርትራ ንምስዓር ዝካየድ ዝነበረ ካብ ከረን እዩ። ስለዚ ኣሽማት ናይ ብዙሓት፣ ወተሃደራት፣ እዚ ወተሃደራውያን ክፍለ ጦራት ዲኻ ትብለን፣ ኮራት ዲኻ ትብለን፣ ናይ ጀነራላተን ከይተረፈ እንዳፈለጥና ዝዓበና፣ ግዜና እውን፣ ናይ ኣንስሓብ ግዜ እዩ። ሕጂ ንኣብነት ኣነ ክዝክሮ እንተኾይኑ ናይ ሰከንደሪ፣ ናይ ዓመታተይ ሲ፣ ወይ ናይ ሃይ ስኩል ዓመታተይ፣ 78 ሰውራ ኤርትራ፣ ካብ ከተማታት ከንሳሕብ ምስ ጀመረ፣ ኣነ ዝከረኒ ሽዑ ስድራ ኣብቲ ጎቦታት ገለ ክንሃድም ነይሩና ማለት እዩ። ሕጂ ወተሃደራት ምስ ተመልሱ ናጽነት ጨቢጥና ኢልና ሓሲብናስ፣ ብድሕሪኡ እንደገና ኣብ ተስፋ ቁርጸት ከይዱ፣ ሰውራ ርሒቑ ከይዱ፣ ብሓፈሹ ተጋደልቲ ሽዑ ዝኸይድ ከይዱ፣ ዘይከደ ኸዓ ኣብዚኣ ኮንኩም ዋላ ባንዴራ እንዳበልበልኩም ተጸበይዋ፣ ሰውራኻ ክትምለሰኩም እያ ብዝብል ተስፋ ኣብ ከምኡ ኢና ተገዲፍና። ብድሕሪ እዚ ሽዑ ክንመሃር ዲና ኣይንመሃርን ዝብል ሕቶ እዩ ነይሩ። ምክንያቱ ኩሉ ገዛውቲ ጦር ሰራዊት ኣትዮሞ፣ ከመይ እዩ ክኸውን? ሰውራ ክምለስ ድዩ? ሕጂ እቲ ሓንሳእ መድፍዕ እንዳረሓቐ ክኸይድ ከሎ ሰውራ ሰዓር ኣሎ ኢልና ንስንብድ። መድፍዕ ጥቓና ክቐርብ ከሎ ስግንጢር ጉዳይ እዩ። መርፎ ክንዲ ንፈርህሲ መድፍዕ ጥቓ ከረን ገጹ ክቐርብ ከሎስ ንሕጎስ። ተጋደልቲ ደፍእዎም ኣለዎ ማለት እምበኣር እዩ እንዳልና ንሕጎሰሉ ዝነበርና ግዜ እዩ። ሕጂ ኣብዚ ከም ዝኣመሰለ ግዜ፣ ኣነ ናይ ሻምናይ ክፍሊ ጀነራል ገይረ፣ ብድሕሪኡ ዕድለኛ ኮይነ፣ ብኸመይ ኣጋጣሚ ዳርጋ ከየጽናዕኩ እየ ሓሊፈ። ሽዑ ዝከረኒ፣ ምክንያቱ መሪር ደሓን፣ ግዜ ነይሩ። ሞደስት ኣይትኾን፣ ንፉዕ ስለ ዝኾንኩ ሓሊፈ እዩ ዘሎ። ብዕድል ዝሓልፍ የለን ሽዑ። ኖ፣ ኖ፣ ብቅንዕና ምዝራብ እንተተሓይሽ፣ ቅንዕና እወ እቲ መንፈዓት ብልሒ ነይሩ እንድዩ፣ ግን ካባና ዝነፍዑ ከመይ ዝኣመሰሉ ሰባት ከኣ ትሕቲ ምድሪ ሰፊሮም ኣለውና። ህይወትና ሓያል እዩ። ሎሚ ኣነ ንፉዕ ኮይነ ኣብዚ በጺሐ ኢልና እንተበልናሲ ብድዐ እዩ ዝመስል። ካባና ኣይኮነን። እዚኦም ዝበልጹ ኣያታትና፣ ኣሕዋታትና፣ መዛኑና ኣብ ትሕቲ ምድሪ ተሰፊሮም ምእንቲ ኤርትራ። ጃስት ኣብ ገድሊ ጽቡቕ፣ ስለ ኣነ ዝኸዱ ኣብቲ ናይ ምሕላፍ ሕጂ ብኡ እየ እቲ ብስኽፍታ ዝገልጾ ዘለኹ። ኣብቲ ናይ ምሕላፍ ትምህርቲ እየ ዝብሎ እምበር ዘለኹ እምበር፣ እቲ ካልእስ እዎ ሓቅኻ። እወ፣ ሕጂ እቲ ኣጋጣሚ ግን እንታይ እያ፣ ዋላ ሓቂ ምዝራብ ዘይሓይሽን ሕጂ ንሰማዕቲ እውን፣ ኣነ ኣብ ሻሙናይ ክፍሊ ጀነራል ዝገበርኩሉ ግዜ ሲ ብምሕላፈይስ ኣዝየ ተደኒቐ። ምኽንያቱ፣ መጀመርያ ነግፈረግ ነይሩ ዋላ ኣብ ስድራ ቤት፣ ምኽንያቱ ከረን ምስ ተመልሱ፣ ከረን ሕጂ ንኣብነት ከረን ክብል ከለኹ ሽዑስ ኣብ 77 78 ሲ ዳርጋ ርእሲ ከተማ ኤርትራ እያ ነይራ። በዓል ኢሳያስ ኮኑ ዋላ ኩሎም መራሕቲ ኣብኡ ዝነበሩሉ ግዜ እዩ። ኩሉ ሰብ፣ ህዝቢ ከረን ዳርጋ ብዕጽፍን ዝያዳን ወሲኹ እዩ። ብዙሓት ሰባት ንከረን መጺኦም ኣይተመልሱን። ከማን ደቂ ከረን ኮይኖም ካብ ኣስመራ ዝመጸ፣ ካብ ካልእ ዓዲ ዝመጸ፣ ካብ ባጽዕ ዝመጸ፣ ሕጂ መዓት ህዝቢ እዩ ነይሩ። ሕጂ እዚ ህዝቢ እዚ፣ ኣብቲ ሰውራ ድሕሪት ምስ ተመርጸ ተስፋ ቁርጸት ኣጋጢምዎ፣ መብዛሕትኡ ሰብ ከይዱ፣ ዝተረፈ ከኣ ኣብቲ ሃገረ ሰባት ተሰሪዑ ክጠማመት እዩ ጸኒሑ። ሕጂ ኣነ ኣካል ናይዚ ኮይነሲ፣ ይመሃር ዶ ኣይመሃር? ሕጂ ክመሃር ኢለ ምስ መጻእኩ፣ ምስ ጀመርኩ ትምህርቲ፣ ድሕሪኡ እዞም ካብ ኣስመራ ዝመጹ ካድሬታት ነይሮም ሽዑ። ካድሬታት መብዛሕቶም ገሊኣቶም፣ ሕጂ ሓድሽ ነገር ንኸለዓዕል ኢለ ኣይኮንኩን፣ ብዙሓት ደቂ ኣስመራ ዝበሃሉ ግን ዓሌቶም እውን ተጋሩ እዮም ነይሮም። ደሓር ምስ ሓተትናሎም ኣስመራ ምስ መጻእኩ እየ ፈሊጠ። ኣብዚ ቃኘው ተዓሊሞም ምስ ጸጋ ልኡል ድዮም ምስ ገለ ኮይኖም ስልጣን ገለ ክሕዙ እዚ ሓሲቦም ዝነበሩ ፈሸሽ ኢሎም ንኸረን መጺኦምና ካድሬታት ዝበሃሉ። ሕጂ በቲ ሓደ ወገን ወተሃደራት ኣለዉኻ። ካልእ ከኣ ህዝቢ ድርጅት ዝበሃል መጺኡ ከረን ማሕበር መንእሰያት እባ ማሕበር ገለ ኢሉ ሽዑ ከገላብጠና ምስ ጀመረ፣ ወይለይ እሞ እዛ ነገር እዚኣ እባ ኣይተዋጽእን እያ እዛ ትምህርቲ ኢለ ኣብ ሻምናይ ክፍሊ ሽዑ ነ ትምህርቲ ኣቋሪጸ፣ ኣቋሪጸዮ ከም ሰዓት ኣብ ማሕረስ ንብገለመለን ስድራ ሰይዶምኒ ማለት እዩ። ሕጂ ብኸምኡ ከየጽናዕኩ ከይተምሃርኩ፣ እየ፣ ልክዕ ከምዚ ቀዳም ተነጊሩኒ ኣየሳትፉንን እዮም ኢለ ከማን ሓሲበ ነይረ። ግን እዝጌር ይግበረሎም ሽዑ ዝነበሩ መማህራን፣ ስጋዕ ሕጂ እየ ዝዝክራ እታ ቁጽሪ ናይ ጀነራል ቁጽሪ ክትሳተፍ ተደሊኻ ቁጽርኻ 766 እዩ። ኣብ ሴንት ጆሴፍ ስኩል ካብኡ መጺእካ ቦታኻ ረኣዮ ንሰኑይ፣ ሰሉስ ከኣ እዚ መርመራ ክትገብር ኢኻ ትብል መልእኽቲ በጺሓትና ኣብ ሃገረሰብ ከለኹ። ካብ ሃገረሰብ እንዳጎየኹ መጺኤ፣ እዚ ሓንቲ ምሸት፣ ናይ ምሸት ኣጽኒዐ፣ ምስ ሓደ ዓርከይ ዝነበረ ቁሩብ ኣረድኣኒ በል፣ እቲ ቁጽሪ እንተ ገለን፣ እቲ ኣምሓርኛ ትሕግዘኒ፣ እንተ እታ ሳይንስ እውን ኣይዝክራን እየ፣ ናይ ሻምናይ ክፍሊ ብዙሕ ዝርዝር ነይርዋ፣ እንተ እቲ ካልእ ነገር ግን ናቹራሊ ክገብሮ እየ ኢለ፣ ሓንቲ ለይቲ ኣጽኒዐ እየ ኣትየ፣ ግን ዝክሮ 69 ነጥቢ ኣምጺኤ፣ ብገለ ኣጋጣሚ። ሕጂ ንሳ ህይወተይ ቀይራኒ እየ ዝብል ኣነ። እንተ ዘይሓልፍሲ ውዱእ ነይሩ፣ ምስዞም ጦር ሰራዊት ኣይክንሰፍርን ኢና። ስለዚ ከምቶም ኩሎም ብጾተይ ዝገብርዎ ወይ መተሰደድኩ፣ ወይ ድማ ሜዳ መወጻእኩ። ኣጋጣሚ ግን እግዚኣብሄር ገይርዎ ትምህርቲ ኣትየ። ሕጂ እንታይ ክብል ኢለ ተዓደልሳ ከምጽኣ፣ እቶም ካድሬታት ነይሮም፣ ናብ ርእስቶም ወተሃደራትሲ ካድሬታት ትንፋስካ ደውጽኡ፣ በዚ ኣጣቕዕ፣ በዚ ዕጠቕ፣ በዚ ስጉየ ዝብሉ፣ ስለዚ እሾኽ ዝኾነ ግዜን ኣብ መዓስከር ዝነበረሉ ኩነታት ነየነ ሰከንደሪ ስኩል ወይ ከዓ ሃይ ስኩል ተማሂረ። ወደሓንካ ተደደልዩ ድሓር ምልኣልካ። ጽቡቕ። ዶክተር መንግስተኣብ ብኸፊሉ እውን ኣብ ኣስመራ ተማሂርካ ነርካ መስለኒ፣ ኣብ ኤርትራ ተማሂርካ ነርካ መስለኒ። በቲ ንስኻ ዝነበርካሉ ከምዚ ሕጂ፣ ዶክተር ተስፋማርያም ዝገልጾ ዘሎ እንታይ ጸገማታት የጋጥም ነይሩ? እንታይ ሽግር ንተማሃራይ የጋጥሞ ነይሩ? ኣነ እውን ዝተፈላለየ ድሕረ ባይታ የብለይን፣ ግን ኣለኒ ኸኣ። ምኽንያቱ፣ ብኣብ ሻምናይ ክፍሊ፣ ሻድሻይ ክፍሊ ኣብ ሰምበል፣ መስገር ሻድሻይ ኤለመንታሪ ስኩል ተማሂረ ኣብ ኣስመራ። ካብኡ ሕብረት ከዓ ሻብዓን ሻምናይን፣ ታሽዓይ ክፍሊ ናብ ጸሃት እዩ ዝበሃል ነይሩ ሽዑ፣ ቀይሕ ባሕሪ። ኣብኡ ታሽዓይ ክፍሊ ምስ ወዳእኩ ዕግርግር ተላዒሉ ማለት እዩ። እቲ መጀመርያ ዕግርግር ታሽዓይ ክፍሊ ምስ ወዳእኩ ማለት እዩ። ናይ ዓመተ ምህረት ኢና ንዛረብ ዘለና? 1975 ማለት እዩ። 75፣ 74፣ ኦኬ። ዝነበረ ዕግርግር ማለት እዩ። ሕጂ ኣነ ታሽዓይ ክፍሊ ወዲኤ ነይረ ሽዑ፣ ዓስራይ ክፍሊ ክጅምር ነይሩኒ ማለት እዩ። ጀሚርና ኢና ወረ ምስል። ሕጂ ዕግርግር ኮይኑ ቋሪፅና ማለት እዩ። ሕጂ ኣጋጣሚ፣ ሕማቕ ኣጋጣሚ ኮይኑ ኣቦይ ሓሚሙ ነይሩ፣ ሴጋቶ፣ ማለት ናይ ሕማም ነው፣ ተፈጥሮኣዊ ሕማም ሓሚሙ፣ ንሕና እውን ገዛውትና ድሕሪ ቃኘው ስለ ዝነበረ፣ ፈጠራ ትበሃል ቪላጆ፣ ምናልባት እቲ ቪላጆ ህልው ይኾን እዮም፣ ፍሉጥ እቲ ቦታ፣ ድሕሪ ቃኘው ዝነበረ ገዛውቲ ማለት እዩ። ኣብኡ ኢና ነርና። ኣቦይ ከዓ ድጓና እዩ ነይሩ፣ ኣብ ሆስፒታል ይሰርሕ ነይሩ። ሽዑ ጡረታ ወፂኡ ማለት እዩ። ብጣዕሚ ሓሚሙ፣ ከም ዝሓመመ ቁሩብ ኣይፀናሕና፣ እቲ ዕግርግር ከሎ ሞይቱና። ስለዚ ስለ ዝሞተና፣ ጡረታ ከዓ ወፂኡ ስለ ዝነበረ ኣዚና ተሸጊርና። ምክንያቱ ኣነ፣ ሓፍተይ ኣላ ምዕባየይ፣ ግን ኣነ ዝዓበኹ ስለ ዝነበርኩ ሰለስተ ቆልዑ ታሕትና ናእሽቱ ስለ ዝነበሩ፣ ኣነ ተጸጊምና። ኤኒወይ፣ ነቦይ ምስ ቀበርናዮ፣ ኣብ ኣስመራ ሓወቦይ ኣሎ፣ ንሱ መጺኡ ኣብቲ ዝነበርናሉ ሕማቕ ቦታ ስለ ዝነበረ፣ ምክንያቱ በቲ ሓደ ካልኣይ ክፍለ ሰራዊት ነይሩ፣ እዚ ሁለተኛ ክፍለ ጦር ዝበሃል፣ በቲ ሓደ ወገን ከዓ ቃኘው ነይሩ። ስለዚ ብድሕሪኡ እዩ ናትና ማለት እዩ። ፈጠራ ቪላጆ ራሳ በሃል ኣብኡታ። ሕጂ ኣብኡ ኢና ዓቢና። ዳሕራይ ወሲዱና ማለት እዩ። ወሲዱና፣ ብፖሊስ ተወሲዱና፣ ኣብኡ ገዛ ተኻሪና ማለት እዩ። ግን ኣቦይ ሽዑ ምስ ቀበርናዮ ናብቲ ደቦዚቶ ተመሊስና። ኮፍ ኢለ ከለኹ፣ ታሽዓይ ወዲኤ፣ ማዘጋጃ ቤት፣ ኣብ ጋዜጣ፣ ታሽዓይ ክፍሊ ዝወድኡ ጸሓፍቲ ክኾኑ ዝብል እንታይ ምልክታ ኣውፂኦም። ሕራይ ዓርከይ እዩ ነይሩ። ኩሉ ግዜ ዝክሮ እየ። መፂኡ ክበፅሓና መፂኡ ኮፍ ኢልና፣ ሓዘን ኢና ኮፍ ኢልና። መንግስተኣብ ሕጂ ርኢኻ እዛ ገዛ ጡረታ ናይ ኣቦኻ ፍርቂ ኦሮማይ ስለ ዝሞቱ ፍርቂ ናይ ቆልዑ ናይ ኣደይ እዩ። ስለዚ እስኪ ንዓሞ ከምዚ ስራሕ ይበሃል ኣሎ ማዘጋጃ ቤት ተባሂልና። ነፀላይ ኣውዲቐ ናብኡ ይኸይድ ማለት እዩ። ኣጋጣሚ ኮይኑ ንእሽተይ እየ፣ ብጣዕሚ ንእሽተይ እየ። ጽቡቕ ዓስራይ ክፍሊ መጀመርያ ምስ ጀመርኩ ማለት እዩ። ዕግርግር እዩ ኮይኑ፣ እቲ ሃይለ ስላሴ ወዲቑ እዩ ኦልሬዲ። ዳሕራይ ናብኡ ምስ ከድኩ፣ ዌል፣ ተመዝጊብና ማለት እዩ። ተመዝጊብና 200 ገለመለ ሰብ ጸኒሖምና። ምክንያቱ ሽዑ ድሕሪ ዕግርግር ስለ ዝነበረ፣ ወላ ሓደ ሰብ ምልእ ምልእ ኢሉ 300 ሰብ እዮም ጸኒሖምና ኦልሞስት። ኤኒወይ፣ እቲ ጽሑፍ እንታይ ነይሩ? እዚ ድርሰት ገለ እዩ ነይሩ፣ ሓርኛ እዩ ነይሩ። ጽሒፍና፣ ጽሒፍና፣ ኤኒወይ፣ ኣነ ጽሒፍና፣ ኩልና ከይድና ተመሊስና። ድሕሪ ክልተ ሰሙን እዚ ወዲ መጽእ እንደገና። ኣንታ ወፂሎም ቢስታ ገለ ዝሓለፉ ሕራይ ኢልና እንትኸድና፣ እታ ሽመይ መጀመርያ ትጸንሓኒ። ዋ፣ ኣንታ ኣምላኽ፣ ናይ መቸም ሰብ ዝፈጥር እሞ መደያየቦ ፈጥር ኢለ። ኤኒወይ፣ ንእሽተይ ጁባ ገለ መለ ገለ ከይደ፣ ዕድመይ ሃብቲ ጡዓን ዝበሃል ኣሎ፣ ናይ ጸወታ፣ በቲ ናይ ቀደም እየ ዝዛረብ ዘለኹ። ኣብኡ ጸሓፋይ ኮይነ ተቖጺረ ማለት እዩ። እዚ 1975 ማለት እዩ። 76። ሕጂ እቲ ሜይን ፖይንት ፎካስ እሞ ንግበረሉ ዶክተር መንግስተኣብ፣ what obstacles do you have? ፎካስ ንግበር ኣብቲ ሕቶ እሞ፣ ኣብቲ ግዜ ንስኻ ትመሃረሉ ዝነበርካ። እወ። ሕጂ እቲ ነገር፣ እቲ ባክግራውንድ ክርድኦ ኢለ እየ፣ ነቲ ሽግራት ዝረኸብናዮ ከዓ ክፈልጦ ኢለ እየ። ሕጂ እሱ ምስ ወዳእና፣ ኤኒወይ፣ ኣነ ኣብኡ ማዘጋጃ ቤት እንዳሰራሕኩ፣ ክመሃር ስለ ዝነበረኒ ብድልየተይ ከይደ ተመዝጊበ ማለት እዩ። ዓስራይ ክፍሊ ኣብ ቀይሕ ባሕሪ፣ ቀይሕ ባሕሪ ተባሂሉ ኣብኡ እንዳሰራሕኩ እንዳተማሃርኩ፣ ከርፊው ብጣዕሚ ሸጋሪ እዩ። ከምዚ ሕጂ ተስፋማርያም ዝበሎ በዓል ሽዱሽተ ፈረቓን እዩ ነይሩ። ግን ኤኒወይ ተቓሊሰ 11 ክፍሊ ምስ በጻሕኩ፣ ዋ፣ ዓቕለይ ጸበበኒ። ማትሪክ ከይደ ብፕራይቨት ገይረ ማለት እዩ። እቲ ዝነበረ ኢምፓክት ብዙሕ ቁጽጽር ኣይነበረን። ስለ ዝገበርኩ፣ ዳሕራይ ግን ኣጋጣሚ ኮይኑ ተዓዊተ። እታ 12 ክፍሊ ተማሃርኳን ምስ ተዓወትኩ ማዘጋጃ ቤት ሰብ ኦልሬዲ 3 ዓመት ሰሪሐ ነይረ ማለት እዩ። ሽዑ በቃ ምስ በልኩ እቶም መደበኛ ተምሃሮ ኮይኖም ገሊኦም ኣስመራ ዩኒቨርሲቲ፣ ዝበዝሑ ከዓ ኣዲስ ኣበባ ዩኒቨርሲቲ። ኣነ ከዓ ተጸብየ ተጸብየ ድሕሪ ወርሒ ፈረቓን ገለ ሸሞንተ ሰብ ጥራይ ካብ ኤርትራ ፕራይቨት ወሲዶምና ኣዲስ ኣበባ ዩኒቨርሲቲ ከይደ ኣብኡ ተማሂረ። እቲ ዘሕለፍኩዎ ሽግር ክሪኦ ከለኹ ሕጂ በዚ ሓደ እንዳሰራሕኩ 6 ሰዓት ፉል ታይም፣ በቲ ሓደ ከዓ 3 ሰዓት ጥራይ እንዳተማሃርኩ 10ን 11ን ወዲአ እየ ማለት እዩ። ስለዚ እዚኣ እታ ታሪኸይ ኣብቲ ግዜ እቲ ምናልባት ንስኻትኩም ድሒርኩም ስለ ዝመጻኹም እዩ 74 ገለ መለ እምበር፣ እቶም ቅድሚኦም ዝነበሩ ግን ብዙሕ ጸገማት የጋጥሞም ነይሩ። ማእሰርቲ፣ መግረፍቲ፣ ከምቲ ኣልዒለ ኣብ ላዕሊ ጠቐስክዎ ኣርቲኮሎ 10 ትበሃል ነይራ። ቤት ፍርዲ ከይቀረብካ 3 ወርሒ ቤት ማእሰርቲ መንግስቲ ኤርትራ፣ መንግስቲ ኢትዮጵያ፣ እቶም ሲኣይዲ ኩሎም ኤርትራውያን እዮም። ን3 ወርሒ ይኣስሩኻ። መግረፍቲ። ይቕሬታ፣ ድምፅኻ ይስማዓና ኣሎ፣ ቁሩብ ክሳይ ግበር። ኦኬ። ምናልባት ናተይ ግዴታ ዋ፣ ናተይ እውን ክኸውን ይኽእል ይኸውን። እንታይ እየ ዝብል ዘለኹ፣ ኣብቲ ንስኻትኩም ደኣ ኣየርከብኩምሉን እየ ዝብል ዘለኹ እምበር፣ ትሰምዓ ኣለኻ ዶ ሕጂ? እወ፣ ሰምዓካ ኣለኹ። እቶም ቅድሜኹም ዝነበሩ መሪር ግዜ እዮም ኣሕሊፎም። ኣርቲኮሎ 10 ትበሃል፣ ምናልባት ወረ ተሃልያትኩም ኮይና፣ ፖሊስ ሲኣይዲ ሒዞም ኣምፂኦም ብዘይ ፍርዲ ን3 ወርሒ ካብ ቤት ትምህርቲ ኣቋሪፆም እንዳገረፉ ዝኣስሩኻ ግዜ ነይራ። እንተ ደኣ ክውስኻ ደልዮም ከዓ ቤት ፍርዲ ከይዶም ከዓ መርመራ የወዳእናን ኢሎም ምንም ዝገበርካዮ ነገር ዘየለ ኤርትራዊ ብምዃንካ ጥራይ ካልኣይ 3 ወርሒ እንዳመለሱ ስጋዕ 9 ወርሒ ዝኸውን ክኣስሩኻ ዝኽእሉ ሓይሊ ነይርዎም። ኣብኡ ናይ ተምሃሮ ማሕበር ሰላማዊ ሰልፊ ምግባር፣ ካብ ቤት ትምህርቲ ማእከል እንዳመፀኻ እንዳኣሰርካ፣ ኮታስ እቲ ዝነበረ ሽግር ዓቢ ሽግር እዮም ተፃዊሮም። ንስኻትኩም እውን ናታቶም መተካእታ ኮይንኩም ነይርኩም ማለት እዩ። ተወልደ ስእላይ ነዚ ኩሉ ጸገማት ብዙሕ ዘርከብካሉ ኣይመስለንን፣ ግን ብወረ ዝሰማዕካዮም ከምኡ እውን ኣብ ኣስመራ ተማሂርካ ስለ ዝነበርካ፣ እቲ ንስኻ ትመሃረልኩ ዝነበርካሉ ግዜን እቲ ብወረ በቦታትካን ብዓበይቲ ኣሕዋትካን ትሰምዖ ዝነበርካን ከተወዳድሮ ከለኻ ከመይ ነይሩ? መጀመርያ ኣበየናይ ዓመት ኢኻ ኣብ ሃይ ስኩል ትመሃር ነይርካ? ኣበየናይ ቤት ትምህርቲ? ቴንክ ዩ ናዝ። እወ፣ ናተይ ሕፅር ትብል እያ፣ ምክንያቱ ብተዛማዲ ምስዞም ክልተ ኣያታተይ ዝዛመድ ኣይነበረን። ዋላ እኳ ኣብ ግዜ ደርግ እንተነበረ፣ 86 ሃይ ስኩል ኣትየ፣ ቀይሕ ባሕሪ ማለት እዩ። ኢንፋክት ኣብ ደርግ እዋን ንሕና እውን ሽዑ ንኣሽቱ ነይርና ማለት እዩ። ሃይ ስኩል ክትጅምር ከለኻ ሲ 13፣ 14 ኮንካ፣ ብዙሕ ኣብ ጠመተ ናይቲ ገዛኢ እውን ኣይትኸውን። እቶም ዓበይቲ ሕጂ ከም ኣብነት ካብ ምዕባይ ዝነበረ ሓወይ ጀሚርካ ዋላ እቲ ብሄራዊ ኣገልግሎት ገለ ክብሉ ከሕብኡ ገለ መለዚታት እዩ ዝያዳ ንዓይ ዝረኣየኒ። ምናልባሽ ከም ብዛንታ ግን ኣብዚ ዕድመ ናይዞም ኣያታተይ ዝነበሩ፣ ንኣብነት ሕጂ ቦኽሪ ሓወይ፣ ባይዘወይ፣ ዶክተር መንግስት ሰምበል ኢና ማለት እዩ ብሓንሳብ። ኣነ ኣብ ከረን ተወሊደ ወዲ 1 ዓመት ምስ ኮንኩ ኢና ሰምበል ንኸይድ ማለት እዩ። ሕጂ፣ እያ ምስ ክልቲኦም ሪኢኻ ኮኔክትድ ኮይና ብከረንን ብሰምበል። ሕጂ ዝክር ክንጅምር ከለና ትምህርቲ ዝክሩ ተኾንኩም ቅድም እቲ ትምህርቲ እውን ንኩሉ ስለ ዘይባጣሕ ነበረ። ወይ ኣብ 7 ዓመት ወይ ኣብ 8 ዓመት ኢኻ ትጅምር። እዝንኻ ብኢድካ ኣርኪብካ ገለ ዓይነት እዩ ነይሩ ነው። ኣነ ቁሩብ ፊዚካሊ ጉልበት ዝበልኩ ነይረ። ምስቲ ምዕባየ ሓወይ ብሓንሳብ ዕጫ ጌርና ማለት እዩ። ንእሽተን ዛንታ ክትከውን። ሕጂ ንዓይ በፂሑኒ ንዑ ኣይበፅሖን እቲ ዕጫ። ግን እቲ ፋሚሊ ግን እንታይ ወሲኑ፣ እቲ ዓቢ ከሎ ንስኻ ክትመሃር የብልካን፣ ንስኻ ጌና ከማን ዕድመኻ ኣይኣኸለን ተባሂሉ ናተይ ዕጫ ንዑ ሂቦሞ ብሽመይ ይፅዋዕ ነይሩ ቤት ትምህርቲ ማለት እዩ። ዋው። ሕጂ ፅቡቅ ኣጋጣሚ ኮይኑ ግን ኣብቲ ቤት ትምህርቲ ዝነበረ ኣሲስታንት ዲሬክተር ኣኮይ ስለ ዝነበረ፣ እሞ እቶም መምሃራን ከዓ ሓደ ተምሃራይ ናይ ምእታው ዕድል ስለ ዝነበሮም፣ ነዚ ፀገም ምስ ረኣየ፣ "ፀገም የለን፣ ደሓን፣ እታ ናተይ ዕድል ንዓኻ እንድየ ክበካ" ኢሉ፣ ንዓይ ከዓ ብናይ ሓወይ ሽም ናብታ ሴም ክላስ እትወኒ ማለት እዩ። ድሕሪ ሸሽምና ሒዝና ክንከይድ ጀሚርና ብለካ። ሕጂ እዚኣ ዛንታ ማለት እዩ እምበር፣ ንድሕሪት እየ ተመሊስና ናብ ቀዳማይ ክፍሊ። እዚ ኣብ 78 እዩ ዝኸውን ዘሎ። ኣነ ኣብ 72 እየ ተወሊደ። ኦኬ። ሕጂ ኣብ 86፣ ሃይ ስኩል ኣትየ ቀይሕ ባሕሪ። ኣብቲ ክንውድእ ከለና፣ 12 ክንበጽሕ ከለና ባጽዕ ተታሒዙ ኣሎ ማለት እዩ። ሽዑ፣ ሕጂ፣ በቲ ተስፋ ትገብር ማለት እዩ፣ ዋላ ከም ስርዓት ኢኻ ብእውጅ ማለት እዩ። እቲ ቀይሕ ባሕሪ ካብ ቀደም ታሪኹ እውን ብክስታይ እዩ ዝፍለጥ። በስ ሕጂ ደኣ ናጽነት ክኸውን ድዩ እንታይ ደጽናዕ ኣለና? ሕጂ ኣብኡ ቁሩብ ተሃሲና ኢና ንሕና እውን። በቲ ማትሪኩሌሽን ትዳሎ ኣለኻ፣ በቲ ኸኣ፣ ሕጂ ብዛዕባ ናይቲ ናጽነት ክመጽእ ጥራይ ኢኻ ትሓስብ፣ ብዙሕ ኣድህቦ ኣብ ትምህርቲ ምግባር ገዲፍና ማለት እዩ። ባይ ዘ ወይ፣ ከምዚ ክብለካ፣ ኣብቲ መጀመርያ ኣብ ቀዳማይ ክፍሊ ክኣቱ ከለኹ ኢገር ስለ ዝነበርኩ ድዩ፣ በቲ እውን እንዳ ቀሺ ገለ ንጅምር ስለ ነበርና፣ ኣዝየ ከምዚ፣ ፍሉይ ክሳይ ነይርኒ ማለት እዩ ኣብ ትምህርቲ። ደሓር ግን ክሳብ ሻውዓይ ክፍሊ ዝበጽሐ ኣቨሬጅ ተምሃራይ ኮይነ፣ ኣብ ሻውዓይ፣ ኣብ ሻሙናይ፣ ታሽዓይ ሽዑ ብልጫ ገለ ክወስድ ጀሚረ እምበር፣ ካብ ካልኣይ ክሳብ ሻውዓይ ክፍሊ ዘሎ ግዜ፣ ኣቨሬጅ ተምሃራይ ነይረ ማለት እዩ ከም ሰበይ። ኣብቲ ሃይ ስኩል እውን ከምኡ፣ እታ ወጻኢ ኣብ ታሽዓይ ብልጫ ምስ ወሰድና፣ ኣብ ሓደ ክላስ ኣኪቦምና፣ ዝክሩ ኾን እዮም መማህርተይ፣ ሴንት ፎርድ ዝበሃል ክላስ ነይሩ። ኣብ ታሽዓይ ክፍሊ ብልጫ ዝወሰዱ ተምሃሮ ኣብ ሓደ ክላስ እዮም ኣኪቦምና ነይሮም። ሕጂ እንዳ ደብተራ ኢሎም እዮም ዝጽውዕዋ ነይሮም ነታ ክላስ፣ ነቶም ሳይንስ ስትሪም ዝኾንና ማለት እዩ፣ ሴንት ፎርድ። ካብኡ 11፣ 12 ብሓንሳብ፣ መምህር ተኽለ ሃብተ ዝበሃል ነይሩ ዲሬክተር፣ እሱ ከማን ነታ ክላስ ናይዚኣ ፍረ ክርኢ ስለ ዝደሊ ባዕለይ ክምህረኩም እየ ኢሉ ኢንግሊሽ እቲ ዲሬክተር እዩ ዝምህረና ነይሩ ማለት እዩ። ሕጂ ከም ዝበልካ ብዙሕ ነዊሕ ኣይኮነን ናተይ፣ ተዛማዲ ኸኣ ምስ ናታቶም ክትሪኦ ከሎ፣ ዋላ ኣብ ትሕቲ መግዛእቲ ይኹን እምበር፣ ምስቲ፣ ንኡሳን ምንባርና ብዕድመ፣ ኣጸቢቑ እቲ ሓርጎጽጎጽ ንሪኦ ነይርና ኢና፣ ንሰምዖ ነይርና ኢና። ከም ዝበልኩኻ እውን እቲ ቦኽሪ ሓወይ ሕጂ ኣብ 77 መወዳእታ፣ ሕጂ ንዓይ ኣይዝከረንን እዩ፣ ብዛንታ ማለት እዩ፣ እዩ ሜዳ ዝኸይድ ማለት እዩ። ምናልባሽ፣ ናታትኩም ዕድመ ተኾይኑ፣ ናይ ከርካሳ ዕድመ እንድሕር ኮንካ ዶክተር መንግስ፣ ካብቶም ፍሉጣት ሰባት ክትሰምዖ መዓልቲ ብርሃነ ከርካሳ፣ he was one of my brother's best friends ማለት እዩ። ኣብቲ እዋን እቲ። ያ፣ ክኸውን ይኽእል እዩ። እዋ። እዋ፣ እዋ። ስለዚ ሕጂ ናተይ ሕጽር ከብላ። ብኻልእ ኣዘራርባ ኸኣ ካብዞም ክልተ ሰብ ሓደ ዝመሃረካ ኣለና ኣብ ኣስመራ ዩኒቨርሲቲ። ኣጋጣሚ ኮይኑ ክልቲኦም ኣብ ሶሻል ሳይንስ ስትሪም ስለ ዝምህሩ፣ I believe ተዘይተጋግየ ዶክተር መንግስ ኣካውንቲንግ፣ ዶክተር ተስፋ ኸኣ ኢኮኖሚክስ እዮም መስለኒ ዝምህሩ ነይሮም፣ ተዘይተጋግየ። ኣነ ኸኣ ናይ ኬሚስትሪ ተምሃራይ ስለ ዝነበርኩ ኣብ ኣስመራ ዩኒቨርሲቲ ኣይተራኸብናን። ግን ኣነ እውን ተምሃራይ ኮይነ ግን ነይሮም እዮም ክልቲኦም። ክምለስ እየ። እምበኣረይ፣ ብፍላይ ዶክተር ተስፋማርያም ዝክሮ እየ ጽቡቅ ገይረ ማለት እየ። እምበኣር፣ ኣብቲ ሃይ ስኩል ኢና ገና ዘለና። ዶክተር ተስፋማርያም ኣበየናይ ሃይ ስኩል ኢኻ ተማሂርካ? ኣብ ከረን ኢኻ ኢልካና ሓቀይ? ከምዛ ዝበልኩኻ ከረን እንድየ ተማሂረ። እንታይ እያ ትበሃል እታ ቤት ትምህርቲ? ኣጼ ሰከንደሪ ስኩል ቀደም ኣጼ ዳዊት ይብልዎ ነይሮም። ኣጼ ዳዊት፣ ንዓይ እያ ክብል ነይረ። ምኽንያቱ ኣብ ግዜ ደርጊ ግን፣ ኣብ ግዜ ደርጊ ግን እዚ ከረን ኣጠቃላይ ሁለተኛ ደረጃ ትምህርት ቤት ኢሎም ከምዚ ከረን ሓፈሻዊ ድዩ ክበሃል? እወ። ስሙ ተቐይሩ ከሎ እዩ ናብ ግዜ ደርጊ። እቶም ናይ ግዜ ሃይለ ስላሴ ዝነበሩ ግን ኣጼ ዳዊት ኢሎም እዮም ዝዝክርዎ። ኣብ ኣጼ ዳዊት ዝተማህረት ንእሽተይ ሓወይ መናእሰይ ዝነበረ ድሓር ሜዳ ከይዱ ተሰውአ፣ ኣብኣ ዝክር እየ፣ ስጋዕ 11 ክፍሊ ተማሂሩ ድሓር ንሜዳ ከይዱ። ሕጂ፣ ዶክተር መንግስተኣብ ከ ኣበየነተን ኢኻ ካብዘን ዓበይቲ ቤት ትምህርቲ ናይ ኣስመራ ወይስ ኣይ ፕራይቬት ኢኻ ቀጺልካዮ እቲ ሃይ ስኩል? እወ፣ ቁሩብ መተሓሳሰቢት ኣላትኒ እዚኣ። እንታይ መስለካ፣ ንሓንቲ ይቕሬታ ግበረለይ። ኣብቲ ሕጂ ብዙሓት መንእሰያት ኣለዉ። ብዙሕ፣ ንሕና እውን፣ ሕጂ ብፍላይ እቶም፣ ተወልደ ንእሽቶ እዩ። ኣነ እውን፣ ንሱ ክመሃር ከሎ እውን፣ ናቱ መሳቱ ምሂረዮም ኣለኹ ይመስለኒ። ኣነን ተስፋማርያምን መስገደል ኢና ኣሕሊፍና። ቀሊል ኣይኮነን። ስለዚ እዚ ንኡስ ወለዶ ሕጂ ዘሎ፣ እቲ ንሕና ኣብዚ ደረጃ በጺሕናዮ ዘለና ብእውነት ዝሓለፍናዮ ሽግራት መከራ ተዘርዚርካ ዝውዳእ ኣይኮነን። ኢንፋክት ከማን ሓደ ሓደ ነቶም ሕጂ መንእሰያት ዘለዉ ትምህርቲ ክኾኖም ቀሊል መስዋእቲ ከም ዘይከፈልና፣ ንኻልኦት እውን ከም ኣርኣያ ንምዃን፣ ክጽዕቱ ከም ዘለዎም፣ እዚታት እውን ክንብል ስለ ዘለና፣ ንሱ ኣድላይ እዩ። ኣነ፣ ከምዚ ሕጂ ተወልደ ዝበሎ ኣብ ሰምበል ኤለመንታሪ ስኩል ተማሂረ። እሳ እንተ ደኣ እታ ሕቶኻ ተረዲኤያ እንተኾይነ፣ ኣይ ሃይ ስኩል። ኣብ ሕብረት፣ ኖ፣ ኖ። ኤለመንታሪ ስኩል ኣብ ሰምበል፣ ናብ ሻድሻይ እያ ነይራ። ወዲ ብጓና ወዲ ፖሊስ ስለ ዝኾንኩ ማለት እዩ። ተጻላቲ ነይሩ ገዛውትና። ሕብረት ቪላጅ ዘሎ ፍሉጥ ቤት ትምህርቲ እዩ። እሱ ከዓ ጁኒየር ሰከንደሪ ስኩል ሻብዓይ ሻሙናይን ካብኡ፣ ሽዑ ቀዳማዊ ሃይለ ስላሴ ይበሃል ነይሩ። ኦኬ። ዝኣተናሉ ሃይለ ስላሴ ክወድቕ ኣከባቢ ማለት እዩ። ንዓ እያ ከተፈልጥ ደልየ ደሓን ኣብኣ እየ ዘለኹ። ኣበይ ወዲአ? ስለዚ ጸምበል ሕብረት ክቡራን ቀዳማዊ ኣሕዋት፣ ሃይለ ስላሴ ወይ ደሓን። ከዓ ቀይሕ ባሕሪ። ክቡራን ዕዱማት፣ እንተ ደኣ ነቲ ታሪኽ ናይ ሃገርና ንድሕሪት ኢልኩም ምልስ ኢልኩም ተሪኢኹሞ፣ እዛ ሕጂ ሰንከልከል እንዳበለት ጎቦ ኮይና ተማሃራይ፣ ዚንጎ ማይ እንዳነጠቦ መብራህቲ ዘይብሉ፣ ክትዓኑ ቀሪባ ዘላ ቤት ትምህርቲ ሳን ጆርጆ ትበሃል። እቶም ዝበርትዑን ላዕሊ ነጥቢ ዘምፁን ተማሃሮት ኣብ ልዕሊ መኮነን ትሕልፍ ነይራ። እንተዘይተጋጌ ኣብ ሓደ እዋን 99.9 ናይ ሃይ ስኩል ዝሓለፉ ካብ ንልዕሊ መኮነን ነይሮም፣ ካብ ሳን ጆርጆ ዝኸዱ እዮም። እዞም ዕጡባት፣ ተምሃሮ ናይ ሳን ጆርጆ ኣብ ካልእ ነገር ደኣ ከይንኣቱ እምበር፣ ኣብዚ ግዜ ሕጂ ግዜ ነጻነት ሃገርና ኣለና እንዳበልና፣ እታ ቤት ትምህርቲ ክትዓኑ ስለ ዘቕረበት፣ እቶም ንፉዓት ተምሃሮ ናይ ሳን ጆርጆ ዝነበሩ ብገንዘቦም ክጥግንዋ ሓሲቦም ነይሮም እዮም። ኣነ ሓደ ካብቶም ዝፈልጦ ሓደ ዓርከይ እውን 16,000 ቅርሺ ናይ ኣሜሪካ ዘወፈየ ይፈልጥ። ይኹን እምበር እቲ መንግስቲ ንዓና እቲ ገንዘብ ሃቡና ባዕልና ከነዕርዮ ኢሎም ስለ ዝኣበይዎም፣ እታ ቤት ትምህርቲ ስጋዕ ሕጂ ትፍረስ ትሃሉ ብዙሕ ኣጸቢቐ ኣፍልጦ የብለይን። እንታይ እየ ዝብል ዘለኹ? እዚ ኩሉ ኣብ ሃገረሰብ መብራህቲ ዘይብሉ፣ ትራንስፖርቴሽን ጸቢብ ብዝኾነ፣ ብፖሊስ እንዳተኣስሩ፣ እንዳተቐጥቀጡ፣ ኩሎም ተምሃሮትና ናይ ሃይ ስኩል ነቲ ዓቢ ደረጃ ናይ ዩኒቨርሲቲ ክሓልፉ ከሎ፣ እንተኾነ ብቐዳማይ እንተዘይኮነ ብናይ ካልኣይ ደረጃ ብዝዓለ ነጥቢ ካብተን 13 ጠቕላይ ግዛኣታት ኢኹም ትሓልፉ ነበርኩም። ምስቲ መስዋእትነት ዝኽፈሎ ዝነበረ እንተ ደኣ ጀሚርካ። እዚ ክንርኢ ከለና እቲ ዝለዓለ ንዩኒቨርሲቲ ኣዲስ ኣበባ ክትከዱ ከለኹም ዶክተር ተስፋ ማርያም ንመጀመርያ ግዜ ካብ ዓድኻ ካብቲ ሙቕ ገዛኻ ወፂኻ ኣብ ኣዲስ ኣበባ ዩኒቨርሲቲ ክትኣቱ፣ ከምኡውን ዶክተር መንግስተኣብ፣ ኣብ ባዕዳዊ ሃገር ኬድካ ንክትምሃር ከመይ ተሰሚዕኩም? ካልቸራል ሾክ፣ ናይ ባህሊ፣ ናይ ክላይመት፣ ናይ ጽቕጠት ከም ኤርትራውያን መጠን ምዃንኩም ዘጋጥመኩም ሽግራት ነይሩ ዶ? ብዶክተር ተስፋ ማርያም ክጅምር። የቐንየለይ ናስ፣ ናተይ ግዜ ከምዚ ዝበልኩኻ፣ ካብ ኣስመራ ንኸረን እዩ ዝወስደኒ። ኣስመራ ዩኒቨርሲቲ ኣትየ ካብ ከረን። ሕጂ እታ ኦኬ። ኣብኣ እታ ናይ ከረን ከምታ ዝበልኩኻ እቲ ቤት ትምህርቲ ዳርጋ ጥሩሕ እዩ ተሪፉ ነይሩ። ስለዚ ንሕና ክንቅጽል ከለናስ ዳርጋ ውሑዳት ተምሃሮ ጥራሕ ኢና ነይርና። እቲ ኦኬ። ከምቲ ቀደም ኣጼ ዳዊት ከሎ ዝዝክርዎ ብዙሓት ተምሃሮ ካብኡ ተወዳዲሮም፣ ከም ንስኻ ትብሎ ጸናሕካ ኩላተን ቤት ትምህርታት ኤርትራ ንፉዓት ተምሃሮ ንዩኒቨርሲቲ ይሰዳ ነይረን። እታ ኣነ ዝተምሃርኩላ ሰከንደሪ ስኩል ናይ ከረን ግን፣ ዘኽታም ቤት ትምህርቲ እያ ነይራ። ኩሉ መንእሰይ ድሕሪ ስትራቴጂያዊ ምዝላቕ ፋሕፋሕ ምስ ኣተዎ ሃንለን ኢሉ ገሌና እውን ብጥርጠራ ዝጀመርናዮ። ስለዚ ዳርጋ ዝከረኒ ሓንቲ ግዜስ፣ 12 ክፍሊ ኣይነበራን። ንኣብነት ንሕና፣ ታሽዓይ ክፍሊ ክንኣቱ ከለና፣ እቶም 11 ክፍሊ ዝነበሩ ከዓ ሽዱሽተ ሰብ ጥራሕ ነይሮም። ድሕሪኡ 10ይ ክፍሊ ከለና ቁሩብ ሓንቲ ክላስ ገለ መሊኣ ኣብ መጨረሻ ከሕፅረልካ ንሕና ክንውድእ ከለና ወይ ንማትሪክ ክንዳሎ ከለና ካብ ሙሉእ ኣውራጃ ሰንሒት ሕሰቦ ናይቲ እዋንቲ 28 ሰብ ጥራይ ኢና ተሳቲፍና። ስለዚ ባዕለ ክንደይ ውሑድ ተምሃራይ ከም ዝነበረ ኣብቲ ግዜና እቲ ቦታስ ቦታ ትምህርቲ ዘይኮነስ ዓውዲ ኲናት ከም ዝነበረ እዩ። ካልኣይቲ ኦኬ። ነጥቢ ኣገዳሲት ትኸውን፣ ቁሩብ እዛ መብራህቲ ገለ ኢልካ ትዝክራ፣ ሓንሳ ሰብ ከረን ከተማ ስለ ዝኾነ ሲ፣ መብራህቲ ነይርዎም ኢሉ ክሓስብ ይኽእል እዩ። ንመጀመርያ ግዜ ሉቺ ናይ ገዛ ወይ መብራህቲ ናይ ኤሌክትሪክ ዝረኸብኩሉ ኣስመራ ምስ ኣተኹ እዩ። ከረን ኤሌክትሪክ ኣይነበራን፣ ብጀካ እተን ውሑዳት፣ ኣብ ዝተወሰና ጎደናታትን እቲ ማእከል ከተማን እንተዘይኮይኑ። ገዛና፣ መብራህቲ ጋዝ ላምባ ገዚእካ ፈትሊ ጌርካ ትክ ብዛ ኣፍንጫኻ እንዳኣተወትካ ፊጥ ክትብላ ከለኻ ጸሎሎ ትመስል። ከማ እዋ። እንዳገበርና ኢና ተማሂርና ማለት እዩ። ኩላ ከምኡ እያ። እዛ ፓሎ ትብላ እውን ፓሎ ስለ ዘይነበረና የለን ትዕድል። ኣብ ፀሓይ ወርሒ ኮይንካ ተንብብ ተጽንዓሉ ግዜ እዩ። ሓንቲ ካልእቲ ነጥቢ ድማ ብፍላይ ኣብ ግዜና ኣነ ዩኒቨርሲቲ ክኣቱ ከለኹ ናይ ዩኒቨርሲቲ ዲግሪ ዘለዎም መማህራን ከይረኸብኩ እየ ክሳብ 11 ክፍሊ በጺሐ። ኩላቶም እቶም መማህራንና ንፉዓት ኣናብስ እዮም ብዘይ ቀልዓለም። ገሊኣቶም ሓሊፎም መንግስተ ሰማይ የዋርሶም። በዓል መምህር ጅማዕ ኣደም፣ ባዕላቶም ኣሽማት እንተጸዋዕኩ ገሊኦም ከይርስዕ ምእንቲ፣ ንገዛእ ርእሶም ዘይብሎም ትምህርቲ ብተስፋን ብሓርኮትኮትን ክትመሃሩ ትኽእሉ ኢኹም ኣጆኹም እናበሉ ልዕሊ ዓቕሞም ንገዛእ ርእሶም ብቲትኣይ ዝተማህሩ ዲፕሎማ ዘለዎም ንዓና ከምህሩና ዝጽዕሩ ነይሮም። ካልእ ላይብረሪ ዝበሃል ኣይነበሮን ከረን ንሕና ክንመሃር ከለና ፈጺምካ። እዞም ካልእ ከ ከረን ወይ ከዓ ከተማታት ኣስመራ ከተማታት ኤርትራ ኣብቲ እዋንቲ ብዘይ መሕለፊ ብዘይ መንቀሳቐሲ ክትገይሽ ፈጺምካ ስለ ዘይከኣል ፈጺምካ መንእሰይ ተኾንካ ከተማ ኣስመራ ከድና ከማን ገለ ንኸነጽንዕ ንኸነንብብ ዕድል የብልናን። ስለዚ ካብ ከተማ ከይወጻእኩ ካብታ ዘለኹዋ ዓንኬል ከባቢ ካብኣ ከይወጻእኩ እየ ሰከንደሪ ስኩል ወዲኤዮ። ኣብዚ እምበኣር ሕጂ እቲ ኣገዳሲ ዝኸውን ከመይ ጌርካ ደኣ ተንብብ? እንታይ ደኣ ኣጽኒዕካ ሓሊፍካ? ዋ፣ ዝኬር ገይርዎ። ሓንሳእ ነዞም ነጋዶ ዝመላለሱ ሒደት ሰባት ጥራይ መንቀሳቐሲ ወረቐት ይወሃቦም። እዞም ነጋዶ ነስመራ ዝኸዱ ንዕኦም እንዶ ኬድኩምሲ ኣብዛ ከምዚኣ ብሪቲሽ ላይብረሪ ኬድኩም እዛ መጽሓፍ እዚኣ ተለቅሑልና ንብሎም። ደሓን እተው እሶም እውን ኤርትራዊ ተሓጋጋዛይ እዩ። ከይዶም መጽሓፍ ይልቅሑልና። ሙሉእ ለይቲ ነታ ፎቶኮፒ ዝበሃል የለን ኣብቲ እዋንቲ። ሙሉእ ለይቲ ነታ መጽሓፍ ክንጽሕፋን ክንቀድሓን ንውዕል ብኢድና ጽሒፍና። ምእንቲ እታ መጽሓፍ ክትምለስ ኣለዋ። ኣብታ ካልኣይ ግዜ ነስመራ ክኸዱ ከለዉ እቶም ነጋዶ ምእንቲ እታ መጽሓፍ ክመልስዋ ናታ መጽሓፍ ብሙሉኡ ተሓጋጊዝና ኣብ መጽሓፍ ክንቀድሓ ንኽእል። ሓንቲ ናይ ባዮሎጂ መጽሓፍ ኣላ ክሳዕ ሕጂ ዝዝክራ። ናይ ፊዚክስ ክልተ መጽሓፍቲ ብምልእ ተን ክልተ መጽሓፍቲ ጽሒፍና ብኢድና ቀዲሕናየን። መጽሓፍ ዝበሃል ስለ ዘይነበሮ ኣብ ከረን ላይብረሪ ዝበሃል ኣይሕሰብን እዩ ነይሩ ንሕና ክንመሃር ከለና። ሕጂ ምስዚ ክንድዚ ኩነታት እዚ እምበኣር 28 ሰብ ንማትሪክ ተሳቲፍና። ካብዞም 28 ሰብ ሓሙሽተ ሰብ ሓሊፍና። ሰለስተ ሰባት ዩኒቨርሲቲ ኣስመራ ኣቲና። እቶም ካልኦት ክልተ ነርሲን ኣትዮም፣ ገለ ሰባት ከኣ ኣብ ቲቲኣይ ንብገለን ኣትዮምልና ማለት እዩ። ስለዚ ማዕረ ክንደይ ጽዑቕ ከም ዝነበረ እዩ። ኣስመራ ምስ መጻእኩ ግን እንታይ ተሰሚዑካ ንዝበልካያ ኣንጻር እዩ። ሕጂ ንስኻ ቁሩብ ናይ ዓዲ እንግሊዝ ዝሓድካ ኣለካያ፣ ምናልባት ካልቸራል ሾክ ዝብል። ኣብ ኣስመራ ምስ መጻእኩ ግን ኣነ ራህዋ እዩ ተሰሚዑኒ። ሕጂ ሰብ ይገርሞ፣ ኣብ ኤርትራ ኣብቲ እዋንቲ ኣስመራ ተኸቢባ፣ እዚ ኤርትራ ኣብ ትሕቲ መግዛእቲ ዘላስ ከመይ ገይሩ ራህዋ ስምዓካ? ዋ፣ ንክፉእ እውን ክፉእ ስለ ዘለዎ፣ ከረን መዓስከር ስለ ዝነበረ፣ ምዩቕ እናበልኩ ዝኸድኩሉ፣ ዝኸደሉ፣ መኣስ እየ ዝቕተል፣ መኣስ እየ ዝመውት፣ ካብኡ ሓሊፍካ፣ እዚ ናይ ወጣት፣ ናይ ኪነት፣ ናይ ሳዕስዒት፣ ናይ ስለያ፣ ናይ ገለ እንዳበሉ እሞ ዘብሉኻ፣ ዝኾነ ሰብ ዝጎጥየካ ብረት ዓጢቑ ኩነታት ስለ ካብቲ መዓስከር፣ ናይ መዓስከር ህይወት ናይ ከረን ኣብ ኣስመራ ምስ ወጻእኩ ዝለዓለ ናጽነት፣ ኢንፋክት ከማን ጉብዝና ወይ ጥዑም ግዜ ኢለ ክዝክር ተኾይነ እኔ ኣስመራ ዩኒቨርሲቲ ዝመጻእኩሉ ግዜ እዩ። ወደሓንካ እንድሕር ደሊኻ ድሓር ክውስኸልካ ምናልባት ከይንውሕ። ኣዲስ ኣበባ ዩኒቨርሲቲ ተምሃርኩም እንዲ መሲሉኒ ነይሩ። ኣነ ኣስመራ እየ ተማሂረ። ኣስመራ እየ ከምኡውን ተማሂረ። ዶክተር መንግስቱ ኣብከ? ዌል፣ ኣነ፣ ዌል፣ ኣንተ ወይ ነጊረካ እንዴ፣ እቲ ናይ ሃይ ስኩል፣ ናይ ኤለመንታሪ ስኩል፣ ናይ ጁኒየር ሰከንደሪ ስኩል፣ ኣነ፣ ከምቲ ኣንተ ወይ ዝበልኩኻ፣ ምናልባት ምድጋም ኣድላይ እንተኾይኑ፣ ሃይ ስኩል ከለኹ ዳርጋ ኣይተምሃርኩን። ይሰርሕ ነይረ። ኦኬ። ስራሕ ኣትየ፣ ፋሚሊ ክሕግዝ። ናይቲ ጸገማት ኣነ ከተብርሃለይ ደልየ። ኣብቲ ግዜ ሃይ ስኩል ትመሃረሉ ነበርካ፣ ዋላ ትሰርሕ ትንበር እምበር፣ ኣብ ኤርትራ ኣብ ትሕቲ ባዕዳዊት ገዛኢት ስለ ዝነበረት፣ እንታይ ሽግራት ኣጋጥመካ ነይሩ? ብኸፊሉ ነጊርካኒ ኢኻ፣ ናይ ኣቦኻ ሞት ገለ። ፓርቲኩለር ንዓኻ ከም ተምሃራይ መጠን ተጽዕኖ ከመይ ነይሩ? ዌል፣ ከምዚ ሕጂ ንዓይ ኣስመራ ስለ ዝነበርኩ፣ ሓደ ኣለኻ ዶ? ዶክተር መንግስታብ ተወልደ ኣለኻ ዶ? ዶክተር መንግስታብ ተወልደ ወፂኦም ኣለዉ መስለኒ። ዶክተር ተስፋ ማርያም ኢኻ ዘለኻ ምሳይ? ኣለኹ ነስ። ሕራይ እምበኣር እዚኣ ሙዚቃ እዚኣ ጌርና። ቀሪቦምኻ ከለውስ ንዓይ? ንሳቶም ወዲቖም ኣለዉ። ሕራይ። ስለዚ ነዚኣ በዚኣ ንዘናጋዕ እሞስ ደው ኢለ ክእትዎ መሊሰ ክፍትን እየ። ተወልደ ስእላይን ዶክተር መንግስተኣብን፣ ወዲቖም ስለ ዝነበሩ፣ ሕጂ ተመሊሶም ኣትዮም ኣለዉ። ዶክተር መንግስተኣብ ልክዕ እዩ ከምቲ ኣብ ከረን ዘሕለፎ፣ ዶክተር ተስፋማርያም ከተሕልፍ ኣይትኽእልን ኢኻ፣ ኣብ ማእኸል ኣስመራ ስለ ዝነበርካ። ይኹን እምበር፣ እወ። ዋላ ኣብ ኣስመራ እንተነበርካ እውን ኣብ ትሕቲ ባዕዳዊ መግዛእቲ ዝግበር ዝነበረ ግፍዕታት ኣብ ውሽጢ ኣስመራ እውን ብዙሕ ፍጸም ስለ ዝነበረ፣ ንዓኻ ከምኡ ጽቕጠታት የጋጥመካ ዶ ነይሩ እዩ ነይሩ እቲ ሕቶይ። ወል ንዓይ፣ ከም ህዝቢ፣ ከም ኣብ ኣስመራ ዝነበረ ህዝቢ፣ እቲ ዝነበረ ሰዓት ጽቕጦ ድዩ፣ እቲ ኣብ ቤተሰብና እስከ ሓንሳእ እሞ ጽንሓኒ ዶክተር መንግስተኣብ፣ ናይ ገሊኹም ባክግራውንድ ክኸውን ኣሎ እሞ፣ እስጋዕቲ ትዛረቡሲ ሚዩት ተገበርኩሞ ይሓይሽ መስለኒ። ባክግራውንድ ብዙሕ ሕማቕ ኣነ ኣብ ሚዩት እየ ዘለኹ ኣነ። ኦኬ። እወ። ቀጽል እምበር። እወ፣ ቀጽል። ኦኬ፣ ስለዚ፣ ኣነ ብዙሕ፣ ኣብ ማዘጋጃ ምስ ተቖጸርኩ፣ ምስኡ ከዓ ከርፊው ስለ ዝነበረ፣ ግድን ኣቋሪጸ እንዳመለቕኩ እየ ዝመሃር ነይረ። እሱ እቲ ሽግር ዝነበረ ዝያዳ እምበር፣ ከምዚ ናይ ተስፋማርያም ኣብ ርሕቕ ዝበለት ኣብ ከተማ ማእከል ስለ ዝነበርኩ፣ ሓቂ፣ ብዙሕ ሽግር ኣየጋጠመንን፣ ፖለቲካዊ ሳይድ ዝምልከት ማለት እዩ። ስለዚ I was working as well as ይመሃር ስለ ዝነበርኩ ሽግር ኣየጋጥመንን ብዙሕ ኣይኮነን። ኦኬ። እዚኣ ሓቂ። ተወልደ ስእላይ ኣብ ከረን ተማሂረ ዝበልካ መሲሉኒ? ኖ፣ ኖ። ኣቤት? ተወሊደ ጥራሕ እየ ኣብ ከረን። ወዲ 1 ዓመት እየ ሰምበል ኣትየ። ኤለመንታሪ ኤንድ ሚድል ስኩል ኣብ ሰምበል እየ ተማሂረ። ኣብ ድሕሪኡ ኸዓ፣ ናይ ቀደም ቀሓስ ዝበሃል ነበረ፣ ደሓር ቀይሕ ባሕሪ ዝተባህለ ማለት እዩ። ኣብ ግዜኻ እንታይ ጸገማት ነይሩ ዶ ወይስ ደሓን እዩ ከምዚ ዶክተር መንግስተኣብ ዝብሎ ዘሎ እዩ? መስናቶም ኣነጻጺርካ ደሓን ማለት እዩ እምበር፣ ንዕዘቦ ዝነበርና ብዓበይቲ ኣሕዋትናን ካልእን፣ ኦፍ ኮርስ፣ ነይሩ፣ መዓት ግፍዕታት፣ ግን ሕጂ እንታይ እዩ፣ ኩሉ ግዜ፣ ናይ ዝኾነ ነገር ክትጥምቶ ሲ ተዛማዲ እንድዩ። ምስዚ ሕጂ ንሪኦ ዘለና ግፍዕታት ግን ኣይቀራረብን እዩ፣ ሓቂ ምዝራብ ተኾይኑ። ኣብቲ ናተይ ግዜ ማለት እዩ። ኦፍ ኮርስ፣ ቅድመና ዝነበሩ፣ ዝኸበደ ነይሩ ክኸውን ይኽእል እዩ። ኣብ ናትና ግዜ ግን፣ ከምዚ፣ ብፍላይ ነቲ ናህና ዕድመ ዝነበረ ሲ፣ ንኣሽቱ ቆልዑት፣ ዋላ ቆልዑት ኣይንበል፣ ብሕጊ ሲ ችልድረን ኢና ነርና፣ ዳርጋ ክሳብ 18 ትበጽሕ ሲ፣ ጸገማት ኣየጋጥመካን እዩ ሓቂ ሓቂ። ከምዚ ሕጂ ግን ንሪኦ ኣለና፣ ኣብ ኩሉ ዕድመ ኣሎ ጸገማት፣ ቀጺልና ንበጽሖ ንኸውን። ኣሜዚንግ እዩ። እቶም ናይ 60 ናይ 70 ተማሃሮት፣ ከምቲ ቀዲመ ዝገለጽክዎ፣ ከምዚ ገመል ብዓይኒ መርፍእ ትሕለፍ ምባል ምስ ክንደይ ጸበባን፣ እሞ ሽዑ ኸዓ ሃይለ ስላሴ የሎ ዝበሃል፣ ትንፋስ ነይሩ፣ ጽቡቕ ነይሩ ዝብሉ ሰባት እውን ኣለዉ። ነቲ ተመሃራይ ግን ብጣዕሚ ጸቢብ ብገመድ ተሓኒቕካ ትሓልፎ ዝነበርካ ዓይነት ትምህርቲ እዩ ነይሩ። ሓደ፣ እታ ቋንቋ ኣምሓርኛ ትበሃል፣ ብዙሕ ሽግር እያ ፈጢራትና ንመጀመርያ ምስ መጸት ማለት እየ። ኣፍልጦ ስለ ዘይነበረና ብዛዕባ ኣምሓርኛ። ካልኣይ፣ እቲ ትምህርቲ ሲስተም እኳ፣ እቲ ናይ ኤርትራ ትምህርቲ ሲስተም ጽቡቕን ግሉጽን እዩ እምበር ደኣ እምበረይ፣ እቲ ስርዓት ኢንተርፌር ስለ ዝገብር፣ ንተማሃራይ ብዙሕ መከራን ሽግርን ማእሰርትን መቕተልትን መግረፍትን ኣብ ውሽጢ ቤት ማእሰርቲ ዝሞቱ ሰባት እውን ተማሃሮ ትምህርቶም ከይወድኡ ከለዉ እፈልጥ እየ። ሕጂ ሰለስቴኹም ዳርጋ ኣብቲ ናይ ዩኒቨርሲቲ ናይ ሳንታ ፋሚልያ ናይ ኣስመራ ኢኹም ኔርኩም። ይቕሬታ፣ እና ድምፅኻ ኣይስማዕን ኣሎ፣ ይወሓጥ ኣሎ። ስለዚ ቁሩብ፣ ምእንቲ ክንርዳእካ፣ ቁሩብ ኣቕርብ ኣቢልካ፣ እንታይ ግበረሉ በጃ። ንመንግስተኣብ ጥራይ ድያ ትስማዕ ዘላ? ንኹልኹም እያ ኣሕዋት። ተወልደ ደሓን ሰምዓኒ ኣላ? ምናልባት ኣነ ሓንሳእ እሞ ዶክተር መንግስተኣብ ሓንሳእ። ተወልደ ደሓን ኣነ ሰምዓኒ ሰምዓካ ኣለኹ ብወገነይ፣ ደሓን እየ። ተወልደ ሰምዓኒ ኣለኻ? ተወልደ ሚት ስለ ዝገብራ ዘሎ መታን ክሰምዕ ሰምዓኒ የለን ማለት እዩ። ሰምዓካ ኣለኹ፣ ይቕሬታ። ሰምዓካ ኣለኹ፣ ኣነ ጽቡቕ። ዶክተር መንግስት፣ እታ ናይ ቴሌፎንካ ቮሊዩም እስከ ቸክ ግበራ ምናልባሽ። እስኪ ቮሊዩም ቸክ ግበራ፣ ሓቂ። እዋ፣ ምናልባት። ምናልባት ናተይ፣ ናይ ስክሪፕት ተቐይራ እሞ፣ ሓንሳብ፣ ምኽንያቱ እቲ ምስማዕ እሞ ስማዕ ኣሎ እኮ፣ ግን እቲ ኦኬ፣ ደሓን። ይጉርንን ኣሎ እቲ ድምፂ። That's the problem. ክብሎ ዝጸናሕኩ ኣነ፣ ምናልባት ንስኻትኩም ኦራይት፣ 88.1። መንኩም እዩ ወፂኡ? ወፂእኻ ዶ ተወልደ ሕጂ ኸ? ና፣ ኣለና፣ ኣለና። መንግስታብ መቐሪ ወፂኡ። ኣሎ መንግስታብ እውን። ክስታይ ግበር ዶክተር መንግስት። እታ ሄድሰት ናትካ ኣልግሳ ዋላ። ሓደ ሰብ ወፂኡ ኣሎ። መንኩም እዩ ወፂኡ ዘሎ? ኣይወፀን ኣሎ ዶክተር መንግስት። ኖ፣ ባዕሉ መልስ። ምኽንያቱ ከም ዝወፀ ምልክት ናይ ገሌኹም ኣሎ ናብ ጢጥ ዝብል ዘሎ። ዶክተር መንግስታብ ኣለኻ? እወ፣ ኣለኹ፣ ኣለኹ። ኦኬ። ሰማዕካ ኣለኹ። ጽናሕ፣ ቁሩብ እቕይር ኣለኹ፣ ትኽክል። ምናልባት እሞ ክትቅይር ከለኻ ከይድወድቀና፣ እቲ ናትካ ቮልዩም ጥራዕ ኣቢልካ ትጠቀም። ምኽንያቱ እንድሕር ክትቅይር ክትብል መሊስካ ክትወጽእ ኢኻ። ዳትስ ዋይ እቲ ኣውጺእና ናይ ምውጻእ ምልክት ዝህበኒ ዝነበረ። ኦኬ። ኦኬ፣ ኣለና እንዲና ኩላና። እንታይ እየ ዝብል ነይረ ኣነ? ዶክተር ተስፋማርያም ብዓቢኡ ገሊጹ እዩ፣ እቲ ኣብ ከረን ዝግበር ዝነበረ ጉዳያት፣ እስካዕ ክንድማይ ከቢድን ጸቢብን ከም ዝነበረ፣ ነዚ ናይ ሕጂ ከም ዶክተር መንግስተኣብ ትብሎ ዝነበርካ ተማሃራይ፣ ትምህርቲ ንክኾኖ ዝሓለፈ ሽግር፣ እስካዕ እንታይ ከቢድ ምዃኑ ንክፈልጥ እዩ ዘሎ እቲ ንሕና ብቐዳማይ ደረጃ ነዚ ንኸዶ ዘለና። ኣብ ሱሳታት፣ ኣብ ሰብዓታት ተማሃሮ ግን ካብቲ ናታትኩም ፍልይ ዝበለ ጽቕጠት ዝነበሮ እዩ ነይሩ። ሲኣይዲ ናይ ኤሪትራ እቶም ዝሓሰሙን ዝኸፍኡን እዮም ነይሮም። መግረፍቲ ከም ብዕራይ እግርኻ ንላዕሊ ገይሮም እንዳገረፉ፣ ዝገበርካዮ ዘይብልካ ብሃገራዊ ጉዳይ ጉዱስ ብምዃንካ ጥራይ። ኣርቲኮሎ ዴሽ ዝበሃል እንዳኣሰሩ፣ ፈቐዱ ኣብ ማእከል ከተማ ሽጉጥ ገይሮም ተኩሶም ዝሰሓቱልና ግዜ እውን ኣሎ። ዘይርስዓኒ ንዓይ፣ ሽሙ ኩሉ ግዜ ዘክሮ ነይረ፣ ሕጂ ጠፊኡኒ። ሲኣይዲ ኣብ እንዳ ማርያም ሻምናይ ክፍሊ እንዳተማሃርኩ ከለኹ ሽጉጥ ተኩሱ ንዓይ ስዒቱ እንዳበራ ኣብቲ መንደቕ ከም ትኩስ ዝገብረሉ ግዜ ነይሩ እዩ። ብጣዕሚ ሕማቕ ኩነታት እዩ ነይሩ እቲ ግዜ ሃይለ ስላሴ። ብሃገራዊ ጉዳይ ጉዱስ እንተ ደኣ ኮንካ፣ ብገንዘብ፣ ኣፍ እንዳዓጸወ ደኣ እምበር፣ እቲ ዝግበር ዝነበረ ግፍዒ እዚ እዩ ክትብሎ ኣይትኽእልን ኢኻ ኣብ ርእሲ ተማሃራይ ኤርትራዊ። ይኹን እምበር፣ እዚ ኩሉ ጸይሩ ኸኣ፣ ከም ኣጋጣሚ ንስኻትኩም ንኣዲስ ኣበባ ኣይሓለፍኩምን፣ ኣብ ኣስመራ ጥራይ ተማሂርኩም ወዲእኩሞ። እቶም ኣዲስ ኣበባ ዝሓለፉ፣ ከምቲ ዓደወይ ኣቐዲመ ገሊጸዮ ዝነበርኩ፣ ብሕልፊ እቶም ተማሃሮ ናይ ቤት ትምህርቲ ልኡል መኮነን እሞ ኣብ ሳን ጆርጆ ተማሂሮም ዝመጹ፣ ዓቢ ኣበርክቶ፣ ዓቢ ፍልጠት ተመሪቖም፣ ብዙሓት ካብኣቶም ከኣ ንመጀመርያ ግዜ ንሱሳታት ንሜዳ ዝኣተዉ ሰባት እውን ኣለዉ። ስለዚ እቲ ናይ ተማሃራይ ጽንዓት፣ ጽምኣት ናይ ትምህርትን ናይ ኤርትራዊ እዚ ኢልካ ዝግመት ኣይኮነን። ሕጂ እምበኣር ኣብቲ ንስኻትኩም ዝበጻሕኩም ሳንታ ፋሚልያ ክንምለስ ኢና። ዩኒቨርሲቲ ኣስመራ ክትክፈት ከላ ብኸማኻትኩም ዝኣመሰሉ ምሁራት ካብ ኣዲስ ኣበባ ይኹን ካብ ካልእ ወጻኢ ሃገር ስርሖም ገዲፎም ጽቡቕ ደሞዝ ዝኸፈሉሉ ዝነበሩ፣ ሃገር ነጻ ወጺሞ ቤት ትምህርቲ ክሃንጽ ኢና ኢሎም ወለንታዊ ብድሌቶም ዝተመልሱ ቁጽሪ ዘይብሎም፣ ብመጀመርያ እቶም ናይ መጀመርያ 40 ሰብ ዝኾኑ ብወለንታዊ ኣብ ሳንታ ፋሚልያ ክምህሩ ዝመጹሉ ግዜ ነይሩ። እዚ ኣርኪብኩምሉ ዶ ትኾኑ? ኣለና ድና ብሓንሳእ? ሄሎ? ኣለና፣ ኣነ ኣለኹ። ኣለና፣ ዶክተር መንግስቱ ኣለና፣ ኣለኹ፣ ኣነ እውን ኣለኹ። ሕጂ እንታይ እንድሕር ትርዳእኩም ኣልዩ ኮይኑ ዝብል ዘለኹ፣ መንግስቲ ኤርትራ ምስ መጸ፣ ቮለንቲር ኮይኖም ካብ 40 ሰብ ንላዕሊ ብሓንሳእ ሳንታ ፋሚልያ ክምህሩ ዝመጹ ነይሮም። እዞም መምሃራን እዚኣቶም ኣብ መንጎ ከምቲ ዝሓሰብዎ ብፊልዶም ክምህሩ እውን ኣይከኣሉን። ኣብ መንጎ እቲ ስርዓት ምጉናጽ ነይሩ። ብዛዕባ እዚ ፍልጦ ኣለኩም ዶ? ዶክተር መንግስተኣብ፣ ዶክተር ተስፋማርያም ወይ ተወልደ ስእላይ? ዶክተር ተስፋማርያም ኣሎ ድዩ? ኣይሰማዕኹዎን ድምፁ ኣብ ዝሓለፈ 5 ደቂቕ። ኣለኹ ኢሉ ነይሩ። ዶክተር ተስፋማርያም? ሕጂ ነገር እንተመጺኡ፣ ዶክተር ተስፋማርያም ተወጺኡ ንዑ ደዊለ ከእቱ ንኩልኻትኩም ከውጽኣኩም ኣለኒ ማለት እዩ። ያ፣ እታ ዓንቶ ቢዚ ቶን ትህብ ነበረት ናቱ እያ መስለኒ፣ ወይ ኮል መጺኡ ኣውጺኦሞ ኣሎ ወይ ገለ እንተዘይተጋግየ። ኦኬ፣ እንታይ ክንገብር ኢና መስለካ? ቅልውላው ዘላታ ሾው እንድያ ኮይና፣ ኩልኹም ውጹ እሞ ንዶክተር ተስፋማርያም ደዊለ ምስ ኣእተኹ፣ ንስኻትኩም ደዊልኩም ክትኣትዉ። ተወልደ ውጻእ ማለት እየ። ንስኻ እንዲኻ ሒዝካ መጺኻ ዘለኻ ንዶክተር መንግስተኣብ። ኦኬ። ኣሎና። ኩሎም ኣጋይሽና ኣትዮም ኣለዉ። ይቕረታ ደጊምና ንሓትት፣ ቴክኖሎጂ ሳምታይምስ ክብድ በለ ስለ ዝኾነ፣ እቲ ሓደ ወድቕ፣ እቲ ሓደ ወጽእ። ከምቲ ኣቐዲመ ክገልጾ ዝጸናሕኩ፣ ነቶም ናይ 60ታት ተምሃሮ፣ ናይ 70ታት ተምሃሮ ዘጋጥም ዝነበረ ሽግር እሞ፣ እዚ ሕጂ ኣብዚ ግዜ እዚ ዘሎ መንእሰይ፣ ምስቲ ናታቶም ኮምፔር ኤንድ ኮንትራስት ክትገብሮ ከለኻ፣ ዘይመጣጠን እዩ። ኣብ ሰዓት እዚ ተምሃራይ ብሲልቨር ፕሌት ቀሪብሉ፣ ሪሰርች ክገብር እንተደልዩ ኣይፎን ወይ ኣይፓድ ኣብ ኮምፒውተር ገይሩ ብሓደ ደቂቕ ዝረኽበሉ፣ ኣሕዋት ቀዳሞት ከም በዓል ዶክተር መንግስተኣብ ኮነ ከም በዓል ዶክተር ተስፋማርያም መጻሕፍቲ ብሕቖኦም ተሰኪሞም ናይ ምስክር ዓይኑ ነግር ነይሩ፣ ንከተማ ዝወርዱ ተሊእኽካ መጻሕፍቲ ኣምጺእኻ ምሉእ ለይቲ ደም እናነባዕካ ዝሕለፍ ዝነበረ ትምህርቲ እዩ። እዚ ጥራይ ገይሮም ከየብቅዑ እዞም ሰባት እዚኣ እውን ኣብቲ ሃገራዊ ግደ ዓቢ ኣበርክቶ ገይሮም ናይ ነጻነት ጩራ ተስፋ ኣምጺኦም እዮም። እንተ ብረት ዓጢቖም፣ እንተ ብትምህርቶም ነቲ ሽዑ ነጻ ዝወጸ ሰብ ንኸምህሩ ቮለንቲር ኮይኖም መጺኦም፣ ነታ ሃገር ነታ ዩኒቨርሲቲ ንግዚኡ ጠጠው ከም ትብል ገይሮማ ነይሩ እዮም። ካብዚ ተበጊሰ ምናልባት ኣፍልጦ ተደኣ ሃልይኩም ዶክተር መንግስተኣብ ወይ ዶክተር ተስፋማርያም ወይም ከኣ ወዲ ስእላይ ኣብቲ ግዜ መጀመርያ 40 ሰብ ዝኾኑ ምሁራት ቮለንቲር ካብ ኣስመራ ንኣዲስ ኣበባ ዩኒቨርሲቲ ዝሓለፉ፣ መብዛሕትኦም ኢንፋክት ናይ ሳን ጆርጆ ዝነበሩ፣ ተኣኻኺቦም ሓገዝ ብድልየቶም ንኤርትራ ክምህሩ መጺኦም ነይሮም። ኣብዚ ግዜ እዚ ምናልባት እኳ ኣብቲ ሓደ ዓመት፣ ክልተ ዓመት ደሓን ከይዶም ነይሮም እንተዝኾይኖም፣ ኣብ መንጎኡ ግን ዘይምርዳእ ጎንጺ ተራኺቡ ነይሩ። ሕቶይ ካብ ክልቴኹም ወይ ካብ ሰለስቴኹም ሓዴኹም ዓቕሚ ናይቶም መምሃራን ኤሪትራውያን ብድልየቶም ዝመጹን ዘጓንጾም ዝነበረ ምኽንያትን ኣፍልጦ እንተሃልይኩም። ካብ ሰለስቴኹም ሓዴኹም። ኣነ ዶ ክዛረብ? እወ፣ ካብ ሰለስቴኹም ሓዴኹም። መንግስቲ ተዛረብ፣ ንስኻ እንዲኻ ነርካ ኣብተን ሰዓታት። መንግስቲ፣ ብዛዕባኻ እስከ ቁሩብ ኣዘክረኒ። እዚ መኣስ ገዲፍካዮ፣ መኣስ ነርካ ኣብ ኣስመራ ዩኒቨርሲቲ? ምክንያቱ ምስ ተራኸብና፣ ሕጂ ኣብኣ ምእንቲ ክንተሓጋገዝ ኢለ እየ ዝሓተካ ዘለኹ። እወ፣ ዌል፣ ኣብቲ ዝነበረ ጽንኩር እዋን ከሎ፣ ሕጂ፣ ብጣዕሚ እቶም መማህራንና፣ ብእውነት ናይ ብሓቂ ንምዝራብ፣ ዴዲኬትድ እዮም ነይሮም። ብጣዕሚ፣ ብጣዕሚ ውፉያት እዮም ነይሮም። ዌል፣ እቲ ተማሃራይ እውን፣ ዓቢ ድልየት ነይርዎ። ምስዚ ኩሉ ጸገማት ኣብቲ ግዜ ደርጊ ዝነበረ ሽግራት፣ ብግዜ ሃይለ ስላሴ እኳ ንእሽተይ ስለ ዝነበርኩ ብዙሕ ከብል ኣይክእልን እየ። ክሳብ ሻድሻይ ክፍሊ፣ ሻውዓይ፣ ሻሙናይ። ግን ኣብቲ ናይ ታሽዓይ ክፍሊ ከለና ከማን ምስዚ ኩሉ ዕግርግር ኣስመራ ተኸቢቡ ከሎ፣ ብ77፣ 78፣ 78፣ ብጣዕሚ ዴዲኬትድ ኮይኖም፣ ምሂሮምና። ሓቂ ንምዝራብ ዝብለካ፣ ኣብቲ ግዜ እቲ ኣነ ዝከረኒ ንኣዲስ ኣበባ ዩኒቨርሲቲ ድሕር ኢለ እየ ከይደ፣ ኣነ ፕራይቨት ስለ ዝገበርኩ እምበር፣ እቶም መደበኛ ካብ ልኡል መኮነን፣ ካብ ቀይሕ ባሕሪ ዝነበሩ፣ ብጣዕሚ ጽቡቕ፣ ሽዑ እውን ከይተረፈ ኣብቲ ግዜ ጽንኩር እዋን ነቶም መማህራኖምን ባዕሎም ከኣ እቶም ተማሃሮ ብዝገበርዎ ጻዕሪ ዝበዝሑ ብዙሓት፣ ብዙሓት ሕጂ ከማን፣ ይፈልጦም እየ፣ ከም በዓል ዶክተራት ኣለዉ፣ ሓካይም፣ ከምኡ እውን ኣብ 6 ኪሎ ሶሻል ሳይንስ፣ ኣብ ኢንስቲትዩት ኦፍ ቴክኖሎጂ ኣራት፣ 5 ኪሎ ፋክልቲ ኦፍ ሳይንስ ዝነበሩ ብጣዕሚ፣ ብጣዕሚ ንኡዳት ዝኾኑ ተምሃሮ፣ እዚ ኸኣ ካብ ናታቶም ተወፋይነትን ካብቶም መምሃራን ዝገበሩ፣ መብዛሕትኦም ኤሪትራውያን እዮም ነይሮም፣ ዋላ ሽቶም መምሃራንና፣ ግን በቲ ዝነበረ ግፍዒ ብዙሓት ንገድሊ ወጺኦም፣ ብዙሓት ካብኣቶም ተባታቲኖም። ግን ኣነ ክሪኦ ከለኹ፣ እሳቶም ብዝሃቡኒ ባክግራውንድ እየ፣ ኣብ ደረጃ እዚ ክበጽሕ ዝኸኣልኩ። ካብኡ ኸዓ ኣስመራ ዩኒቨርሲቲ ኸዓ ባዕሉ ዶክተር ተስፋማርያም ኣሎ። ንሕና ተመዲብና ምስ መጻና እውን፣ ኣነ ናይ ብሓቂ ከመስግን ዝደሊ፣ እንተሎ እቶም መማህራን ኣዕሩኽተይ እዮም፣ ብጾተይ እዮም፣ ዝፈልጦም እየ። ንሕና ኢና እቲ ዩኒቨርሲቲ እውን ካብቲ መጀመርያ 82 እየ ኣነ ግራጁዌት ገይረ፣ 82 መጨረሻ እየ ጀሚረ ኣስመራ ዩኒቨርሲቲ። ተስፋማርያም I think 1988 ዲኻ ወዲእካ? 87፣ 88፣ I don't know። ሰከንድ ይር ነይረ፣ 86 ከለኻ። ካብ ተቢልና ዴዲኬሽን ነይሩ፣ በታ ዝነበረትና ዓቕሚ ማለት እዩ። ስለዚ ኣነ ብኸምዚ እየ ዝግምግሞ። ናይ ብሓቂ ምስጋና ዝግብኦ እዩ። ናይ ኤሪትራዊ ተማሃራይ ኮነ ዋላ እቲ ኤሪትራዊ መምህር እየ ዝብል ኣነ ብናተይ። ሕጂ ብዙሓት ሃገራት ስለ ዝረኣኹ፣ ብናትካ ደሓን ስለ ዝረኣኹ ማለት እዩ። እቲ ብናትካ ገምጋም እቶም ምሁራት ቮለንቲር ኮይኖም ዝመፁ ብቑዓት እዮም ነይሮም። ብዙሓት ሰባት እውን ከምኡ እዮም ምስክረሎም። ተወልደ ረኪብካ ኣሎም ዲኻ ቅድሚ ናብ ዶክተር መንግስተኣብ ምኻደይ? እቶም መምሃራን ኣነ እዚ ኣይረከብኩሉን። ኣብ 91 ስለ ጆይን ዝገበርኩ ከም ተማሃራይ፣ እዚኣ ናብ ክልቲኦም ጥራሕ ክገድፋ። ዶክተር ተስፋማርያም፣ ከምቲ ዶክተር መንግስተኣብ ክብሎ ዝጸንሐ፣ እቶም ቮለንቲር ኮይኖም መቸስ ንዓቶም ጸገም ዘጋጥሞም ነበሩ። እዚ ከምዚ ነይሩ እንተኢለኩም ምናልባት ንእዝንኹም እውን ከገርመኩም ይኽእል እዩ። እዞም ሰባት እዚኣቶም ክመፁ ከለዉ ስርሖም ገዲፎም እዮም መፂኦም። ነዊሕ ዓመታት ኣብኡ ተማሂሮም ነዊሕ ፅቡቕ ደሞዛት እንዳገበሩ ከለዉ ኣብ ኤርትራ ምስ መፁ ግን ናይ መንበሪ ገዛ እውን ኣይተዋህቦምን። ነዚ ኣብ ክራይ ገዛ ኣብ ንእሽተይ ዘይፈልጦ፣ ኣብ ገሊኡ መብራህቲ ዘይብሉ፣ ኣብ ገሊኡ ብሓንሳእ ክልተ ሰለስተ ሰባት ኮይኖም እንዳተቐመጡ እዮም ኣብ ሳንታ ፋሚልያ ክምህሩ ጀሚሮም ዝነበሩ። ኣብ መንጎ እዚ ግን ዶክተር ተስፋማርያም ሕቶይ ናባኻ እዩ። እዞም መምሃራን እዚኣቶም ምስቲ ስርዓት ወይ ምስታ ናይ ዩኒቨርሲቲ ምምሕዳር ደይ ምርድዳእ ምጉናፅ ተጀሚሩ ነይሩ። ብዛዕባ እዚ ኣፍልጦኻ እንታይ ይኸውን? ብኣ እኳ እያ ንመንግስተኣብ ሕጅስ እቲ ግዜ ምእንቲ ሕጂ ታሪክ እንዲና ንዛረብ ዘለና፣ እዚ ከዓ ምስክርነት ሪኮርድ ዝኸውን ነገር ስለ ዝኾነ፣ ዝኾነ ይኹን ንዛረቦ ኣስተውዒልናን መርትዖ ዘለዎን ነገር እንተተዛረብና እዩ ዝበልፅ። ሕጂ ብኣ ንመንግስቲ መዓስ ኢና ተራኺብና እቲ መላግቦና፣ እዚ ኣነ ተምሃራይ ከለኹ መምህርና ነይሩ እንድዩ። ሕጂ ኣነ ከም ዝዝክሮ ምስ መንግስት ካብ 86 መፂኡና፣ ኣነ ከዓ 88 ተመሪቐ፣ ድሕሪኡ ብሓንሳእ ፀኒሕና፣ ድሕሪኡ ጀርመን ገለ ዝኸደ ይኾን ይስማዓኒ። ሕጂ እቲ መላግቦ ግዜ ምእንቲ ክንተሓጋገዝ ኣየናይ ብሓንሳእ እንፈልጦ ኣየናይ ከ በበይንና ሕጂ ንፈልጦ ኣነ እታ ዩኒቨርሲቲ ሳንታ ፋሚልያ ምስ ተመስረተት ኣብቲ ንስኻትኩም ዘለኹም ግዜ እቶም ምሁራት ቮለንቲር ኮይኖም ዝመፁ ድሕሪ ይዛረብ ናፅነት ኣሎ። ማለት እዩ? እወ። ድሕሪ ናፅነት? ድሕሪ ናፅነት እዩ ዝዛረቦ ዘሎ። ኦኬ። ኦኬ። ሕጂ ሳንታ ፋሚልያ ምስ ተመስረተት ትኸውን ኣላ። ሳንታ ፋሚልያ ነይራስ ኣብኣ ተማሂርና ኣብ ግዜ ደርጊ ዩኒቨርሲቲ ኮይና ስፕሬኣ እንዲና። ሕጂ ሳንታ ፋሚልያ ብግዜ ደርጊ ጸኒሓ እያ። ደርጊ እውን ወሪስዋ። ኣብ ካልእ ሜድያታት ዝሃብኩ ኢንተርቪው ኣሎ። ታሪክ ኣስመራ ዩኒቨርሲቲና ነን ጨፈና ሃይለ ማርያም ንኮይና ተሓጋጊዝና ዝገበርናዮ። ሕጂ ንምሕጻሩ እንታይ እዩ? እቲ ቤት ትምህርቲ ኣብ ግዜ ደርጊ ካብ ሙሉእ ኢትዮጵያ ተምሃሮ ዝቕበለሉ ግዜ ነይሩ። ስለዚ እቶም መማህራን እውን ሕውስዋስ ኢትዮጵያውያንኒ ኤርትራውያን ዝነበሩሉ ግዜ ኢና ሕጂ በዓል ኣነ ተማሂርና ኣብ 80ታት። ሕጂ ኣነ ብ 84 ክኣቱ ከለኹ ቅድመይ እውን ዝኣተዉ ነይሮም። ካብ 80ታት ጀሚራ ብሰፊሑ ካብ ሙሉእ ኢትዮጵያ ትቕበል ነይራ። ሕጂ ኣብዚ ግዜ እዚ ምናልባት ኣብቲ ኣሰራርዓ ናይቲ ሕቶኻ ምእንቲ ክጥዕመና ኣነ እንታይ መበልኩ፣ ታሪክ ናይታ ናይ ላዕለዋይ ትምህርቲ ክንዛረብ እንድሕሪ ኮይንና፣ ኣብ ግዜ ደርጊ እንታይ ይመስል ነይሩ፣ ኣብ ግዜ ናጽነት ከ ከመይ ዓይነት ኩነታት ነይርዎ፣ ብድሕሪኡ ከ ድሕሪ ምዕጻው እንታይ ኣጋጢሙ ዝብል እንድሕሪ ምጺእናዮ፣ እታ ግዜ ደርግን እታ ንናጽነት ክትመጽእ ከላን ዝነበረ ግዜ ኣዝየ ስለ ዝፈልጦ ነ ብዘይ ምንም ቀልዓለም ንጉራ ዘይኮነስ ሃንለን ኢለ ብምሉኡ ናይ ዓይኒ ምስክር ኮይነ ዝፈልጦ ጉዳይ እዩ። ናጽነት ክትመጽእ ከላ ካብቶም ሓሙሽተ መማህራን ኣብቲ ዩኒቨርሲቲ ኮፍ ኢለ ንናጽነት ዝተቐበልኩ ብዓቕሚ ሓሙሽተ ሰባት ኢና ንመርሓ ነይርና እታ ዩኒቨርሲቲ። ካልእ ዩኒቨርሲቲ ደርጊ ዓጽይዎ፣ ንኣጋርፋ ምስ ወሰዶ ኣብ 90 ዓመተ ምህረት ሓሙሽተ ሰብ ኢና ኣብ ኣስመራ ዩኒቨርሲቲ ተሪፍና፣ ነታ ዩኒቨርሲቲ ነመሓድራ ጸኒሕና ማለት እዩ። ሕጂ ሽዑኡኒ፣ እታ ዩኒቨርሲቲ ደርጊ ክዓጽዋ ከሎ ዝነበረ ሃዋህው ማለት በዓል ባጽዕ ምስ ተታሕዛ፣ ብድሕሪኡ እውን እታ ዩኒቨርሲቲ፣ እቲ ናይ መዓልቲ ትምህርቲ ንኢትዮጵያ ግዒዙ፣ እታ ግዜ፣ እታ ዓመት በይንና ዝመሃርናላ ከመይ ነይሩ፣ ናጽነት ክትመጽእ ከላ ኣብ ከመይ ኩነታት ጸኒሑ እቲ ዩኒቨርሲቲ፣ ብድሕሪኡ ሽዑ ሓድሽ መሪሕነት ምስ መጸ፣ ከመይ ነይሩ ንዝብል ሕቶ ክሳብ 92 ዘላ ግዜ ኣጸቢቐ ፈልጣ እየ ኣነ። ብድሕሪኡ ግን ብማዕዶ ኮይነ እንዳተኸታተልክዎ ዝነበረ ኩነታት እዩ። ሕጂ ናብኣ ደሓር ብሕቶ መንግስተኣብ እውን ክምልኣለይ እዩ ንሱ ዝፈልጠን። እንድሕር ድሕሪት ክትምለስ ደሊኻ ኣብ ግዜ ደርጊ ደሓር ክሓተ፣ ደሓር ክምለስ እየ። እታ ኣነ ዝፈልጣ ኣብ ግዜ ናጽነት ግን እቲ ዩኒቨርሲቲ ብዓቢ ጻዕሪ ኣለዉ። በዓል ንሕናስ ህይወትና ኣብ ሓደጋ ኣውዲቕና ዘድሓንናዮ ዩኒቨርሲቲ እዩ። ንምስክርነት ንጉራ ዘይኮነስ፣ እንስዓ እንተዘይንሓትት እታ ዩኒቨርሲቲ ተዓጽያ፣ ዓንያ፣ መጸንሓቶም ነይራ ንህዝባዊ ግንባር። ሽዕኡ ተወስደ ተወፋይነት፣ ሽዕኡ እዛ ዩኒቨርሲቲ ወኸነጽንሓ ኢና፣ ኣይትዕጾን እያ፣ ክንምህር ንኽእል ኢና ኢልና ነብስና ኣብ ሓደጋ ኣውዲቕና። ኣብ ሽዕኡ ዝነበሩ ኣመሓደርቲ ናይ ኤርትራ ምስ ደርጊ ዝነበሩ እውን ስለ ዝሓገዙና፣ እታ ዩኒቨርሲቲ ኣጽኒሕና እያ። እታ ዩኒቨርሲቲ ስለ ዝጸንሐት፣ ንሙሉእ ኣብ ግዜ ናጽነት ዓቕማ ዝኾነት ጌራ፣ ክሳዕ ተጋደልቲ እዚ ነሕድረሉ ዝነበርና ግዜ ነይሩ። ካብኡ ሓሊፉ ከኣ ናጽነት፣ እታ ቤት ትምህርቲ ከም ሓደ ስሩዕ ትካል ኮይና ስለ ዝጸንሐት፣ ትምህርቲ ትቕጽል ስለ ዝጸንሐት፣ ኣብ 91 ኣብ ጁላይ ምምራቕ ኣመሪቓ መማህራን። እዚ እቲ ናይ ኤርትራ ናይ መጀመርያ ጉባኤ ናይ ምሁራት፣ ኢኮኖሚክ ኮንፈረንስ ኢን ኢንዲፐንደንት ኤርትራ ዝብል ኣብ ሜዳ ሓሲቦሞ ዝነበሩ፣ ናጽነት ስለ ዝመጸ ኣስመራ ዩኒቨርሲቲ ኣብቲ ኣውዲቶሪዩም ኣብኡ ኢና ኣኣንጊድናዮ። ንኢሳያስ ብኣካል ድሕሪ ናጽነት ዝረኸብኩሉ ግዜ ሽዑ እየ ማለት እዩ። ሽዑ ስለምንታይ እዩ ሃገራዊ ትካል ኮይኑ ጸኒሑ። ምሩኻት ካብ ኣለም በቃኝ ምስ ተሰደዱ፣ ምስ ተፋነዉ ማለት እዩ፣ ምስ ወጹ ናጽነት መጺኡ፣ ሓንጎፋይ ኢሉ ተቐበልናዮም፣ ዓቢ ጽምብል ዝተገብረሉ እሞ ኣብ ስድራ ቤቶም ገለ ዝኾኑ ዝተጣየስሉ ኣብ ኣስመራ ዩኒቨርሲቲ እዩ፣ ኣብ ዶርሚተሪ ናይ መማህራን ኮይኑ ኣብኡ መርሓባ ኢልና ተቐቢልናዮም። ስለዚ እዚ ኩሉ ዘምጽኣልካ ዘለኹ ኣስመራ ዩኒቨርሲቲ ንናጽነት ነቲ ንህዝቢ ኤርትራ ሓበን ንኽረክብ፣ እወ ሃገር ክንከውን ኢና፣ እወ ዩኒቨርሲቲ ኣለና፣ እወ ምሁራት ኣለውና ኢሉ ንኽቕጽል ሓበን ዝሃቦ ኣብ 91 ብጥርንፍታ ስለ ዝጸንሐት፣ እዚ ሓደ ካብቲ ብሓበን ኣስመራ ዩኒቨርሲቲ ክትገልጾ ትኽእል እያ። ኣብቲ እዋን እቲ እምበኣር ከምዚ ዝበልካዮ ብዙሓት ሰባት ኣብ ኣስመራ ዩኒቨርሲቲ ዘምህሩ ዝነበሩ ኢትዮጵያውያን ከይዶም እዮም። ገሊኦም ከይዶም እኳ ክትብሎም ኣይትኽእልን ኢኻ፣ ምክንያቱ ዩኒቨርሲቲ ግዒዙ ስለ ዝነበረ ኣይተመልሱን። ስለዚ እቲ ክምለሱ ከለዉ እቶም ዝጸናሕና ኣብ ግዜ ናጽነት ኤርትራውያን ኢና፣ እቶም ዝተመልሱ ካብ ኢትዮጵያ ከኣ ኤርትራውያን እዮም። ብዙሓት ኤርትራውያን ከኣ ኣብ ኣዲስ ኣበባ ዩኒቨርሲቲ ዝምህሩ ዝነበሩ፣ ካብ ወጻኢ እውን ከይተረፈ ብዙሓት መማህራን ሽዑ መጺኦምና። መጺኦም ዳርጋ ዓመት ምስኦም ሰሪሐ፣ ኣካል ናይቲ ሓጎጽጎጽ ነይሩ፣ እቲ ክንጅምር ከለና ማለት እዩ። ኣብኣ ሽዑ ምናልባት ኣነ ዕድል ንመንግስተኣብ ዝያዳ ክህቦ፣ ሽዑ ብዙሕ እታ ሓጎጽጎጽ ዘጋጠመት ካብ 93 ንድሕሪት እያ እታ ምፍጣጥ ዝመጸት። እታ ነገር ክትጥጃእ ከላ፣ እቲ ቅርሕንቲ ከመይ ገይሩ፣ እቲ ምትፍናን ከመይ ገይሩ ጀሚሩ፣ ካብ 91 ክረምቲ ኣቢሉ ከመይ ገይሩ እቲ ምትፍናን ጀሚሩ፣ ደሓር ከኣ መጨረሻ ኣብ ናይ እቶም ዝተሰጉ ዝያዳ ግዳያት ዝኾኑ ናይዚ ጉዳይ እዚ ቀደም ኣብ ዩኒቨርሲቲ ኣስመራ ዝምህሩ ዝነበሩ ሰባት እዮም። እዚኣቶም ኣነ ምስ መጻእኩ እዮም ተሰጒጎም፣ ብዛዕባኦም ዝያዳ እውን ኣፍልጦ ኣሎ። ሓንቲ ነገር ኣብኣ ክብላ ዝኽእል ግን፣ ሓንቲ ካብታ ዝተገልጸት፣ እዞም ሰብ እዚኦም ክስጎጉ ከለዉ ብቕዓት ዘይብሎም ሰባት ዝብል ወረቐት ተዋሂብዎም እዮም ተሰጒጎም። ኤግዛክትሊ፣ ንሳ እያ ነታ ምኽንያት። ኣብ ዓዲ እንግሊዝ ከለኹ ሰሚዐያ፣ ንዓኣ ግን ኮምፕሊትሊ ሓሶት ምዃና ክምስክር እኽእል ኣነ። ምኽንያቱ እዞም ሰብ እዚኦም ሲ እቶም ካብቶም ዝተሰጎጉ ሰባት ንዓይ ዝመሃሩኒ፣ ንዓይ ዘፍረዩኒ ሰባት እዮም። ኣነ ካብ ብዘይ ምንም ምግናን ብቑዕ ሰብ እየ፣ መማህርተይ ብቑዓት እዮም። ብቑዓት ተዘይምህሩና ብቑዓት ኣይምኾንናን። ካልእ ምኽንያት ክወሃብ ይኽእል እዩ። ብብቕዓት ናይቶም ሰባት ዝተሰጎጉ ግን ምንም ጥርጥር ክህሉ የብሉን። ኣዝዮም ብቑዓት መማህራን ከም ዝነበሩ ክምስክር እፈቱ። Thank you። ኣብኣ ዘመልክት ነይረ፣ ምኽንያቱ ብቑዓት ምዃኖም ተመስክሮም ኣብ ኤርትራ ጥራይ ዘይኮነስ ኣብ ካልእ ሃገራት እውን ምሂሮም መጺኦም ክምህሩ ዝጸንሑ ሰባት እንከለዉ፣ በቲ ናይ ፖለቲካ ሰበብ ይኹን ብናይ ካልእ ምኽንያት ይኹን ግን እዞም ሰብ እዚኣቶም ኣይብቑዓትን እዮም ዝተባህለሉ ግዜ በጺሑ ነይሩ። Go ahead ዶክተር መንግስተኣብ። ኣነ ከዓ ቁሩብ ንተስፍሽ ክመልኣሉ፣ ምኽንያቱ ኣጋጣሚ ኮይኑ፣ ኣነ ኣይነበርኩን ሽዑ ንዶክትሬት ዲግሪ ክመሃር ኢለ ብ90 ምስ ወጻኹ፣ ዳሕራይ፣ 93 እየ መጽየ ማለት እዩ። ግን ይከታተሎ ነይረ። ኣብዚኣ ቁሩብ ክዛረብ ዝደሊ፣ ኦፍ ኮርስ ተስፋማርያም፣ ተስፍሽ ወዲእዎ እዩ፣ ግን፣ ኣስመራ ዩኒቨርሲቲ ሲ ብኣይ ኣነ ሲ ብ82 ኣብዚኣ ቁሩብ ግዜ ክትበኒ ኢኻ። ብ82 መፂና ኣነ ዶክተር ተስፋይ፣ ካልኦት እውን ኢትዮጵያውያን ነይሮም ከምዚ ተስፋ ማርያም ዝበሎ። ብሓቂ እታ ዩኒቨርሲቲ እንድዒ ምናልባት ኣነ ከምዚ ናይ ብሓቂ ዝሕጎሰሉ ኤርትራ ናይ ትምህርቲ ሃዋሁ ዘለዎ ቦታ እዩ። ኤረ ብሓቂ ዋላ እቶም ኢትዮጵያውያን ንሕና ንምህሮም ዝነበርና ከይተረፉ ዝምስክርዎ እዮም። ኣብቲ ዕሽዑ ግዜ ኣዲስ ኣበባ ዩኒቨርሲቲ ኣነ ተማሂረ ኣወዳድሮ ከለኹ ኣስመራ ዩኒቨርሲቲ ንሕና ኢና ምሂርና። ኣንደር ግራጅዌት ዲግሪ ሒዝና ማስተርስ ዲግሪ ምናልባት፣ ግን እቲ ፃዕሪ፣ እቲ መንፈዓት፣ እቲ ሃዋህው፣ እቶም ተምሃሮ ብምሉኡ እቲ ኤሪትራ ክበሃል ከሎ እቲ ናይ ባሕሪ ዘገርም ነገር ናይ ትምህርቲ ቦታ ክንደይ ሰባት እዮም ተጠቒሞም ካብ ኣስመራ ዩኒቨርሲቲ። ሕጂ፣ እዚ ነገር እዚ፣ ከሎ ነፃነት ምስ ኮነ ኣነ ኣይነበርኩም፣ ብ92 መፅአ። ግን እቲ ሽግር ዝነበረሉ ከምዚ ሕጂ ተስፋ ማርያም፣ ፀቢቐ ሰሚዐ እንተኮይኑ ክገልፆ ዝፀንሐ፣ ሽግር ነይሩ። ሽዑ እቲ ሽግር እንታይ እዩ እንተኢልና ኣብ መንጎ እቲ ናይ ዝነበረ ሲስተም፣ ወይ እውን ናይ ትምህርቲ፣ ቲቺንግ ኤንድ ለርኒንግ ዝበሃል ሲስተም ዝነበረን እቲ ካብ ደገ ዝመፀ ድሕሪ እቲ ነፃነት ማለት እዩ ኢንተርፈረንስ ኣብ ዝነበረ ግጭት እዩ እምበር እቲ ሽዑ፣ ብቕዓት የብሎምን፣ ንፈልጦም ኢና። እቶም ብቕዓት የብሎምን መሳርሕትና እዮም ነይሮም። ስለዚ ብቕዓትን ፈረቓን እዩ። ብቕዓትን ፈረቓን እዩ። ግን ኣንፎርቹኔትሊ፣ ከምዚ ተሃንዲዱ ዝመጣካ እንስሳ ስጋር ስጋ ኣቐብሎ ዝበሃል ምስላ ስለ ዝኾነ እዩ እቲ ኩሉ ሽግር ተላዒሉ እምበር ከምዚ ሕጂ ተስፋ ማርያም ዝበሎ ኣስመራ ዩኒቨርሲቲ ይብ ኣሎ ንኤርትራውያን፣ ነቶም ኢትዮጵያውያን ከማን ከም ቦታ ኩርዓት እያ ኮይና። ኣነ፣ መፅዮምኒ ኣብ ሓደ ግዜ 1993 እወ ምስ መፃኹ ሓደ ተምሃራይ መፂኒ፣ ናተይ ዝነበረ ተምሃራይ ምናልባት ባች ናይ ተስፋ ማርያም እዩ። ሕጂ ኣብ ካርቱም ኮይኑ ናይ ኢትዮጵያ ፈርስት፣ ናይ ኢትዮጵያ ኤምባሲ ፈርስት ሴክሬታሪ ኮይኑ ናባይ መፂኡ ክመሃር ስለ ዝደለኹ ኣብ ISS ሆላንድ ኢንስቲትዩት ኦፍ ሶሻል ስታዲስ ማስተርስ ዲግሪ ካብ መምህርካ መምሃራንካ ዝነበሩ ኣምፅእ ስለ ዝበሉኒ ንዓኻ ከዓ እዚኣ ኣለኻ እሞ ኢሉ ካብ ካርቱም መፂኡ ናባይ። ኤኒወይ ፅሒፈሉ። ሕጂ እንታይ ይነግረኒ እቲ ናይ ወፃኢ ጉዳይ ሚኒስቴር ናይ ኢትዮጵያ ሽዑ እቲ ደርጊ ምስ ወደቐ ሰብ ቆፂሮም ክቆፅሩ ኢሎም፣ ኣድቨርታይዝ ገይሮም 15 ቦታ ነይሩ ማለት እዩ። ንወፃኢ ክሰዱና ኣነ ሓደ ካብኦም እየ። ካብቶም 15 ቦታ 13 ናይ ኣስመራ ዩኒቨርሲቲ ግራጅዌት ወፂኦም፣ ማኔጅመንት፣ ኢኮኖሚክስ፣ ፓብሊክ ኣድሚኒስትሬሽን። እንታይ የመልክተልካ? እቲ ብቕዓት ዝነበረ፣ እቲ ሃዋህው ዝነበረ ብጣዕሚ ኣዝዩ ፅቡቅ እዩ ነይሩ። እዚ ብድሕሪ ነፃነት እውን ኣነ፣ ብ93 መፅአ፣ ሓደ ዓመትን ፈረቓን ኣቢለ ሰሪሐ ነይረ። ሽዑ እውን፣ ምስቲ ዝነበሮ ሕፅረታት ከምዚ ተስፋ ማርያም ዝበሎ ዝነበረ ሕፅረታት እውን፣ ክጣየስ ክኢሉስ ከም በዓል ዳዊት ካልኦት እውን፣ ዶክተር ገብረ ዝኣመሰሉ ከማን ሽዑ ግራጅዌት ገይሮም እነውልካ ኣብቲ ዝለዓሉ ዩኒቨርሲታት ዝሰርሑ ኣለዉ፣ ፕሮፌሰራት ኮይኖም ማለት እዩ። ወዘተ ወዘተ ቁፅሪ የብሎም። ደሓን ንቁፀሩ ተወልደ ስእል ኣሎ ማለት እዩ። ኦኬ። ስለዚ እቲ ብቕዓት ነይሩ እዩ። ሕጂ ኣነ ብ1995 ካብ ሰዓት ድግሪተ ስለ ዝወፃኹ የሸግረኒ ዝብል ግን ዝኾርዓሉ ዩኒቨርሲቲ ከሎ ካብ ኣዲስ ኣበባ ዩኒቨርሲቲ ንላዕሊ ኣስመራ ዩኒቨርሲቲ እቶም ኣብኡ ኣነ ዝመሃርክዎም ይኹን ተስፋ ማርያም ዝመሃሮም ቅድሞም በዓል ዶክተር ተስፋይ፣ ዶክተር ስብሓት፣ ዶክተር ብዙሓት ቦታ ዝመሃርዎም እዚኦም ኣብዚ ክኸዱ ከይዶም ኣብ ኣውስትራልያ ኣለዉ፣ ኣብ ዩናይትድ ስቴትስ ኣለዉ፣ ኣብ ዩናይትድ ኪንግዶም ኣለዉ፣ ኣብ ኩሉ ዓለም ተዘርጊሖም ሓደ ደቡብ ኣፍሪካ ርስዐዮ። ኣነ ኣብ ደቡብ ኣፍሪካ ከለኹ ኣነ እየ ነይረ ቼርማን ናይቲ ቢዝነስ ኤንድ ኢኮኖሚክስ። 15 ተምሃሮ መፂኦምና ግራጅዌት ኣነ መስኪረ። እዚ ኩሉ ናይ እንታይ እሞ ክብለካ እየ ገሪምዎም እቶም ናይ ደቡብ ኣፍሪካ ብርቱዕ እዩ ናይ ትምህርቲ ናይ ደቡብ ኣፍሪካ ክንኣትዎ ኢና ኣብ ዶክተር መንግስቲ ኣብ ናይ ሳውዝ ኣፍሪካ ብዓብኡ እውን ተምሃሮ ዝነበሩ በዓል ተወልደ ስለ ዘለዉ ምስ ርእሱ ዝሓዘ ሒዝና ክንመፆ ኢና። እወ፣ ስለዚ ሕጂ ንሱ ስለ ዝኾነ፣ ብኣይ ወገንቲ፣ ይሓዝን እየ። እዚ ሕጂ ዘሎ ኩነታት ክሪኦ ከለኹ፣ ናይቲ ዩኒቨርሲቲ ምዕፃው ክሪኦ ከለኹ፣ ብዙሕ ብዙሓት ዘፍረየ፣ ልክዕ ዳያመንድ ዝኾኑ ምሁራት ዘፍረየ ስለ ዝኾነ የሕዝነኒ እዩ ናቱ ምዕፃው፣ በዚ ገይረ ክዓፅዎ። ኦኬ። ብዙሕ መዛረበ። ተወልደ፣ ሓፃር። ክውስኽ፣ እቶም፣ እወ፣ ተወልደ። ኣብ ቅድሚ ዋጣ ድዋጥስ ኣይክዋጥን ከውጠይጢ ከም ዝበሃል ዳ እዞም በላሕቲ ኣያታተይ ኢሎም እዮም። ንእሽተይ ግን እቲ ድሕረ ባይታ፣ ንኣብነት፣ እቲ ናይ ስርዓት ትምህርቲ ኣብ ኤርትራ እቲ ኩላና ከም ንፈልጦ ኣብ ጥልያን ክሳብ ራብዓይ ክፍሊ ጥራሕ ነይሩ። ደሓር እቲ ግዝያዊ ምምሕዳር ናይ እንግሊዝ ሚድል ስኩል ለቨል ወሲኹሉ። ኣብ፣ I think፣ by the way፣ ሕጂ ዝህበኩም ንኣሽቱ ሓበሬታ፣ credit goes to ዶክተር ጨፈና፣ ብዕላልን ብጽሑፍን ዝሃበኒ ሓበሬታታት ማለት እዩ። መጽናዕቲ ባዕሉ ስለ ዝገበረ፣ ናይ ሚድል ስኩል ለቨል ምቕጻል ተጀሚሩ። ኣብ 42 እውን TTI ተመስሪቱ ማለት እዩ። ብድሕሪኡ፣ ሳንታ ፋሚልያ ኩላህና ከም ንፈልጦ፣ እተን ከም መስረትቲ ክልተ ሲስተራት ዝፍለጣ ሲስተር ማርያ ኖራ ኦኔስ and ሲስተር ፖሻ ብራንዴ። ንኣብነት ኣብ 60 እቲ ሱፒሪየር ካውንስል ናይ ጣልያን ዩኒቨርሲታት ኣፍልጦ ሂብዎ ማለት እዩ ንሳንታ ፋሚልያኖ። ሕጂ ኣብዚ ፕሪ ዩኒቨርሲቲ and ዩኒቨርሲቲ ካሌጅ ኣብ ሽዑ እዋን 12ን 14ን ክፍሊ ተባሂሉ ዝፍለጥ ይህብ ነይሩ ማለት እዩ። ድሕሪኡ ኣብ 61 እውን፣ እቲ ድሒሩ ዝተቐትለ መንግስቲ ኤርትራ ንሳንታ ፋሚልያ ኣፍልጦ ሂብዎ። እዚ ብዙሓት ሰባት ተራ ዝተጻወቱ፣ በዓል ኣስፋ ወልደሚካኤል፣ ካልኦት ካልኦት ኣለዉ፣ ከይገፍሓና። ስዒቡ ኣብ 94 ቅዋም ናይ ሳንታ ፋሚልያ ብሚኒስትሪ ትምህርቲ ናይ ሃይለ ስላሴ ጸዲቑ ማለት እዩ። ከም ንፈልጦ ኣብ 67 ከኣ ኣስመራ ዩኒቨርሲቲ ብወግዒ ተመሪቑ፣ ሃይለ ስላሴ ከኣ ቻንስለር ፖዚሽን ሒዙ ማለት እዩ። ናብታ ቀንዲ ሕቶ ክምለስ ግን፣ ናብታ ናይ 93 ኣጋጣሚ፣ ከምዚ ሕጂ ክልቲኦም ጽቡቕ ገይሮም ዘስመሩሉ፣ ኣዝዮም ብቑዓት ክንሶም፣ ንኣብነት፣ ሓንቲ ኣርቲክል ብዶክተር መሓመድ ኪያር ዝተጻሕፈት፣ ገለ እተን ቀንዲ ነጥብታት ኣብኡ ክጠቅስ እየ። ዶክተር መሓመድ ኪያር ሓደ ካብቶም ሓሙሽተ ኣባላት ናይ ኣካደሚክ ሪቪው ኮሚቲ ዝነበሩ እዩ ማለት እዩ። ሕጂ እዚኦም እንታይ እዮም ገይሮም? እዚኣ እታ ኣካደሚክ ሪቪው ኮሚቲ መምያሲ ነቶም 35 ሰባት ንኽስጎጉ ፍርዲ ዝሃበት እያ። ኣብኡ ከማን ኣናኒመስሊ ከም ዝወድእዎ እቲ ፍርዲ እዩ ዝጠቅስ ባዕሉ ዶክተር መሓመድ ኪያር። ሕጂ ከም ሰለስተ ቀንዲ ነጥብታት እንታይ ዘቐምጥ? ገሊኦም ኣባል ኢሰፓ ዝነበሩ። ሕጂ እዚ ንባዕሉ ቬግ እዩ። ኣባል ኢሰፓ እንድሕር ኢልካ ሲ ገለ ተገዲዱ ኣባል ጥራሕ፣ ገሊኦም እውን፣ ከምቲ ንሕና ኣነ ቆልዓ ኮይነ ዝሰምዖ ነበርኩ፣ ዝኾነ ሰብ ካብ 500 ብር ንላዕሊ ደሞዝ ዘለዎ ነታ ናይ ኢሰፓ ክዳን ክኽደና ይግደድ ነይሩ ዝሰምዕ፣ I don't know ሓቂ እንድሕር ኮይኑ። ድህንነት ክትብል ከለኻ ካልእ ነገር እዩ። ኢሰፓ ግን፣ ዋላ እንተነበሩ እውን ሲ ገበን እንድሕር ኣለዎም፣ ተፈሪዶም ዋላ ማእሰርቲ ድዩ ካልእ ዝውሰደሎም ነይርዎ እምበር፣ ከምኡ ጌርካ ኣይትሰጎምን። ብድሕሪኡ እታ ኣካዳሚክ ሪቪው ኮሚቲ ከዓ ብቑዓት ኣይኮኑን ተባሂሎም ዝተገምገሙ ነይሮም። እዚ ሕጂ ንባዕሉ ንዓይሲ ብቑዓት ኣይኮኑን ክትብሎም እንድሕር ሪኢኻዮም ከዓ እቶም ሓሙሽተ ኣባላት ዳርጋ ኩሎም ካብቶም ነባራት መማህራን ኣይኮኑን። ዋላ ነባራት መማህራን እንተዝኾኑ እውን፣ ናይ ሓደ መምህር ብቕዓት ብዝያዳ ብተምሃሮ እዩ ዝግምገም። ሰርቬይ ጌርካ፣ ናይ ሪቪው ፎርምስ ካልእን ካልእን ብዙሕ ፕሮሰስ ኣለዎ። ንሓደ መምህር ብቕዓቱ ክትግምግም ግዜ ዝወስድ ነገር እዩ። ስቕ ኢልካ ኣብ ወርሒ ገለ ተኣኪብካ ዝኸውን ነገር ኣይኮነን ነው። ሕጂ ንተምሃሮ ዝተዋህቦም ቅጥዒ ነበረ፣ ዋላ ዝኾነ መጽናዕቲ ዝተገብረ ኣይነበረን። ኣብ ሓንቲ ግን እንታይ ይብል፣ ልዑል ኣካዳሚያዊ ብቕዓት ዘለዎም ግን ከኣ ብኻልእ ምኽንያታት ዝተሰጉ፣ ማለት ከም for subjective reasons ትብሎ ነው። እዚ ሕጂ ነዚ ኣናኒመስሊ ምጽዳቖም ንባዕሉ እዚኣ ንዓይ ዓባይ ሕቶ ነታ ዩኒቨርሲቲ ብድሕሪኡ፣ ባዕሉ እውን ከም ዘቐመጦ ዶክተር መሓመድ ኪያር ንሓዋሩ ኣፋ ተዓጽያ ዓይነት መልእኽቲ እዩ ዘሕልፋ መወዳእታ። ሓቂ ኢኻ። ብድሕሪኡ እቲ ደኺማ። ደገ ድመጹ ተኣሚኖም ክመጹ ናብቲ ዓዲ ኣይከኣሉን። ዋላ ብድሕሪኡ እውን ድመጹ ነይሮም እዮም። በቲ ዝግበረሎም ነበረ ኣቀባብላ እናተሓሕዛን ተስፋ ቆሪጾም እዮም ዝምለሱ ነይሮም ማለት እዩ። ስለዚ ኣብ ርእሲኡ ክመልኣልካ እንተኾይነ በቲ ፊልዶም እውን ኣብ መጨረሽኡ ክሰጉዎም ከለዉ ንገሊኦም ናይ ኣቶሚክ ኤነርጂ ዘጽንዑ ሰባት ኣብ ክፍሊ ምምሕዳር ናይ ኤዱኬሽን፣ ገለ ዝሰርሐ ኣብ ካልእ ንዓና ኣብዚ ስራሕ እንዳበሉ የገድድዎም ነይሮም። ስለዚ እቲ ብቕዓት የብሎምን ዝበሃል ብቕዓት ከለዎም እናፈለጡ ግን ከስርሕዎም ዘይከኣልሉ ምኽንያት ንማንም ሰብ ክሳዕ ሕጂ ከምዚ ሕልሚ እዩ ክርድኦ ይክእልን እዩ። ዋይ ዝብል ሕቶ። ንስኻ ሓደ ተማሃራይ ናይቶ ናትኡ ስለ ዝነበርካ ኣብቲ ግዜ እቲ ናትካ ምስክርነት ብቕዓት ናይቶም መምሃራን is valid። ባዕልኻ ዝረኣኻዮ ስለ ዝኾነ። ብቕዓት ናይ መምሃራን ሲ ዋላ 100 እንተዘይበልኩ፣ 99 ካብ 100 እቶም መምሃራን፣ ብፍላይ እቶም ዝተሰወጉ ማለት እዩ፣ ልዕሊ ብቕዓት ከማን እምበር፣ ካብ ብቕዓት ንላዕሊ፣ ከምዚ ሕጂ ክብልዎ ዝጸንሑ ሲ ብናቶም ዝኾነ ነገር ሲ ብፍሪ ኢኻ ተለልዮ ነው። ብፍረ ናቶም ተለልዮም ኢኻ። ኣስመራ ዩኒቨርሲቲ ሲ፣ ደሓር ጸኒሕና ክንመጽኦ ኢና ብዛዕባ ኣተዓጻጽዋን ካሊእን፣ ሽዑ ናብኡ ስለ ዝነበርኩ፣ ግን፣ ሽዑ እያ፣ ሽዑ ቆሲላ፣ ኦፍ ኮርስ፣ ኣብ 2006 ካብ ወግዒ፣ መይታ ተባሂላ ማለት እዩ። ኦኬ። ግን፣ ኣብ ብቕዓት እንድሕር መጺኻ፣ ዘሰክፍ ብቕዓት ዝነበሮ መምህር ዝፈልጦ፣ ኣይነበረን ክብለካ ይደፍር እየ። ኦኬ። ስለዚ፣ እታ ቀዳመይቲ፣ ነቲ ዩኒቨርሲቲ ምቕታል ዝተወስደት ስጉምቲ ሽዑ እያ ነይራ ማለት እዩ። ራይት። ንዕረፍቲ ቅድሚ ምኻድና ሓጻር ዶክተር መንግስተኣብ ሕጽር ዝበለ ሕጂ ነዚኣ ዓጺና ዕረፍቲ ክንኣቱ ኢና፣ ኣብቲ ካልእ ቶፒክ ክንኣቱ። እዚኣ መመላእታ ተድልያ እያ። እሞ go ahead። ምእንቲ ሰማዕትኻ። ከይዶ ቀጽል ዶ? ተስፋ ማርያም እየ። ኦኬ፣ ተስፋ ማርያም ሕጽር ዝበለ ቀጽል እብል ኣለኹ። ጽቡቕ ኣለኻ። ኦኬ፣ ኣገዳሲት እያ። ምኽንያቱ እዚ ሓንቲ ኣዝያ ካብቲ ሎሚ እውን ምናልባት ኣብቲ እዋን ተጠንቂቕና ነይርና እንተንኸውን ሲ፣ እዚ ወዲቕናዮ ዘለና ኩነታት ብዓይኒ ትምህርቲ ጥራሕ ዘይኮነስ ብዓይኒ ፖለቲካ እውን መጋጠመ ዶ እተብል ኩነታት እያ። ኣገዳሲት ምዕራፍ እያ። ብኣኣ እየ ክምለሳ ዝደልየኹ። ጽቡቕ። ኣሕጽር ኣቢለ ርእሲ ቀንዲ ነጥብታት ክህበካ። ደሓን፣ ተዛረባ፣ ዋላ ኣስፊሕካ ግለጻ ደሓን። መርሓባ በለ። ምኽንያቱ ኣገዳሲት እያ። ምኽንያቱ ኣብታ እዋን እቲኣ እዚኣ ጌርና እንተንኸውን ኢለ ክሳዕ ሕጂ ዘሕምመኒ ነገር እዩ ናይ። ሕጂ እዚ ቁሩብ ካብ መንግስተኣብ እጽበ ጸኒሐ፣ ሕጂ መንግስተኣብ ስመ ኣሲ ነይሩ ገለ ዝብል፣ ሕጂ ግን ጽብቕቲ ተመሊኣትለይ። መንግስተኣብ ኣብቲ እዋን እቲ መብዛሕትኡ ኣብ ጀርመን ስለ ዝነበረ ኣይዝክሮን እዩ። ኣነ ሙሉእ ብሙሉእ እየ ዝፈልጦ እቲ ጉዳይ፣ ሙሉእ ብሙሉእ። ዋላ ዝኾነ ይኹን ሰብ ኣብ ቅድመይ መጺኡ ብዛዕባ እዚ ጉዳይ እዚ ክዛረብ ይኽእል እዩ። ሓንቲ ነጥቢ ከኣ ክሳዕ ሕጂ ተስፋ ማርያም ኣብዛ ከምዚኣ ተጋግዩ ዝበለ ሰብ ኣይተረኽበን። ኣብ ክልተ ቦታ ኢንተርቪው ሂበ ኣለኹ ብዛዕባ እዚ ጉዳይ እዚ። ኣዝየ ፈልጦ እየ እንታይ ይዛረብ ከም ዘለኹ። መሓመድ ኬር ኣጸቢቐ ፈልጦ እየ። ኣብ ሱዳን ዝነበረ ወዲ እዩ። ሓንሳእ እሞ ዶክተር ተስፋ ማርያም ቴሌፎን ድውል ዘለኻ መን ክብል? ናዝ፣ ኣነ፣ I think indirect ኢኻ ትድውለለይ ነርካ። So ሕጂ ግን ዶክተር መንግስተኣብ፣ ዝእትወካ ንዓኻ፣ ተወልደ እዩ። እዚኣ ሕጂ በዚኣ እንድሕር ከዛረበካ ኮይነ ንኻልእ ሰብ ዕድል ኣይህብን እየ ማለት እዩ። ምስ ተወልደ ኣለኻ እንዲኻ? ምስ ተወልደ ኣለኹ፣ ግን በቃ። ሰርድ ፓርቲ ስለ ዝኾነ ሓንሳብ መስማዓኒ ናዝ። በዚኣ ሲ ብሓጺሩ ዶክተር መንግስተኣብ በዚኣ ከዛርበካ ኣይክእልን እየ። እዚኣ ናይ ሰማዕቲ ዕድል እያ። ንሳ ሓንቲ ላይን እያ ዘለና፣ ክልተ ሒዝኩሞ ስለ ዘለኹም። ኦኬ፣ ሕራይ፣ ሕራይ፣ ሕራይ። ኦኬ፣ ቀጽል፣ ዶክተር ተስፋ ማርያም፣ ሶሪ። ሕጂ እዚ እታ ክምለሰላ ዝደልየኹ ነገር እንታይ እያ? እቲ መላግቦ ንርኣዮ። ሕጂ እዚ መሓመድ ኬር ሕጂ ንኣብነት ክጠቅስ ጸኒሑ ወዲ ስእለ። መሓመድ ኬር፣ ካብ ሱዳን፣ እታ መማይት ኮሚቴ ማለት ኣባል ናይታ መማይት ኮሚቴ ኮይና ሄሎ? መን ይስጎግ? ያ፣ ተመሊስና ኣለና። ኦኬ፣ ሕራይ። እሺ፣ ሶሪ። ሕራይ። እንታይ ቀጽል። መስለካ፣ እዚኣ ቀጽል። ሳልሳይ ኣካል፣ ሓንቲ እያ ትብል። ኣንታ በጃኹም እንዶ ኣብ መንጎ ዘረባ ኢንተርፈር ጌርኩም ካልእ ዕላል ኣይትእተዉ። ፕሊዝ፣ ዶክተር ተስፋ ማርያም ይቐጽል። ኣቲኹም ኣለኹም፣ ሰሚዕናኩም ኣለና። ፒሪየድ። Go ahead፣ ዶክተር ተስፋ ማርያም። ሕራይ። ስለዚ ክቡራት ኣሕዋት፣ እንታይ እያ ዝምልእ ዘለኹ? ምናልባት ወፂኦም ጸኒሖም እንተኾይኖም፣ መንግስቲ ወዲ ስእለን፣ እዚ፣ እንታይ እየ ዝብል ዘለኹ? እታ ምዕራፍ ትሰምዑ እንደለኹም ኣለኹም ዶ? ኣለዉ ዝሓቀ? ኣለዉ ምሽ? ክልቲኦም። I hope so. ኣለና፣ ኣለና። ኦኬ። ኣለና፣ መርሓባ። ኦኬ፣ ሕጂ ስለምንታይ እየ መስለኩም እታ ዝመጽእ ዘለኹ? እታ ጉዳይ እቲኣስ ናይ ዓይኒ ምስክር እየ። ዝያዳ ሕጂ ከምዛ ተዓዘብኩዋ ካብ 93፣ መንግስቲ ኣብ ክምልኣላ ክእል እዩ። ልዕሊ ኩሉ እውን እዚ ከም ተማሃራይ ደኣ ኩን እምበር፣ ተወልደ ናብኣ ስለ ዝነበርካ ክትምልኣ ትኽእል ኢኻ። ኣነ ክሳብ 92 ኦገስት ዝነበረ ኩላ ጫፋን እንታይ ኣጋጢማ፣ ኣየነይቲ መዓልቲ፣ በዓል መን ኣብ ቀንጠመንጢ ኣትዮም፣ በዓል መን ነቲ ጉዳይ እቲ ኣግዲዖምና፣ በዓል መን ከ ነቲ መግዳዕቲ ተጠቒሞምሉ ጽቡቕ ገይረ ፈልጣ እያ እዚኣ። ሕጂ ስለምንታይ እዛ ዝያዳ ኣብዚኣ ዝመጻእኩላ፣ እዚ ወዲ ስእላ ዓንተቦይ እንታይ ክብል ጸኒሑ? ንመሓመድ ኬር ጠቒሱ። መሓመድ ኬርሲ ሃብታም መማይት ኮሚቴ ኮይናስ ነዞም ኣርካናት ንዓይ ዝመሃሩኒ መማህራንሲ ብዛዕባ ብቕዓቶም ክዛረብ፣ ብዛዕባ ብቕዓቶም ተዛሪቡስ እዝን እዝን በዝን በዝን መምዘኒ ጌርናስ፣ ገሊኣቶም ከምዚ ነይሮም፣ ገሊኣቶም ከምዚ ነይሮም። መሓመድ ኬር ንገዛእ ርእሱ ቁሩብ ትሕትና የድሊ እዩ። እዚ ከምዚ ኣብቲ እዋንቲሲ ናይ ዩኒቨርሲቲ መምህር ነይሩ ድዩ? ዋላ ካብ ወጻኢ ምጻእ። ኣብ ወጻኢ ኣብ ሱዳንስ እንታይ ይገብር ነይሩ? እዞም ሰብ እዚኦም ናይ መማህራን ናይ ዩኒቨርሲቲ ነይሮም ቅድሚኡ ንነዊሕ ዓመታት። ክመዝኖምሲ ብቕዓት ነይርዎ ዶ ባዕሉ? ትሕትና የድሊ እንድዩ። ገለ ነዞም ሰብ እዚኦምስ ኣነ ክመዝኖም ኣይክእልን እየ፣ ስለዚ ካልእ ሰብ መዝዙ ኢልካ እኮ ትሕትና ትወስድ ኢኻ። ግን ኣብቲ እዋን እቲ ካብ ወጻኢ ዝመጹን ኣብ ዓዲ ዝጸንሑን ዝብል ምትፍናን ክፍጠር ተደልዩ፣ ክመቓቐሉ። ስለዚ እቶም ኣብ ታሕቲ ዝጸንሑ ሓንሳእ ኣብ ጽርግያ እንታይ ይዛረብ፣ እዚኦም ደኣ ደርጊ ካብ ቀበሌ ወዲ ቀበሌ ዝኣኻኸቦም እኮ እዮም። እዛ ዓዲ እኮ ዋላ ሓንቲ ኣይጸንሓናን። ዝጸንሓና እኮ ኣብዚ ዓዲ ባዶ እዩ። እቲ ባዶ ከማን ብጋዶ። ኣስ ኢፍ ኤርትራሲ ምድረ በዳ ከም ዝነበረት፣ ትምህርቲ ከም ዘይነበረ፣ ዋላ እቲ መናድቕ ናይ ኣስመራ ከማን ንሶም ምስ መጹ ዝበቖለ የስምዕ። ላይብረሪ ኣይነበረን፣ ትምህርቲ ኣይነበረን። ዋእ! እንታይ ዓይነት ስግንጢር እዩ ቁሩብ ትሕትና ዘይንገብር? ሕጂ ኣብቲ ቀንዲ ነጥቢ ክንመጽእ። እቲ ርእሲ ዓንቀጻት ክንህብ እንተኾንና፣ ኣስመራ ዩኒቨርሲቲ ከም ስጋዕ ሕጂ ዝጸናሕናዮ ፍረ ናይ እዘን ደናግል እዩ። እዘን ደናግል ናይ ዓዲ ጥልያን ዲግሪ እንዳሃባ ኣጽኒሐንኦ ከም ዝወዲ ስእሎ ክገልጾ ዝጸንሐ። ኣብ መጨረሻ ንዕኡ ንሰን ብዝገበርኦ ጻዕሪ ንመጀመርያ ግዜ ኣብ ኢትዮጵያ ካብ ኣዲስ ኣበባ ወጻኢ ሃገራዊ ዩኒቨርሲቲ ተተኺሉ፣ ሃይለ ስላሴ ከማን ቻንስለርሺፕ ተቐቢሉ ናቱ። ሃይለ ስላሴ ትምህርቲ ይፈቱ ነይሩ፣ ድላይካ ክትብል ትኽእል ኢኻ ብዛዕባ ዓለም። ኣዛምዶ ምስ ርኢናያ፣ ሓንቲ መዓልቲ ንኣስመራ ዩኒቨርሲቲ ብጉዳይ ትምህርቲ ረጊጽዋ ዘይፈልጥ፣ ብኻልእ ጉዳይ ረጊጽዋ ይፈልጥ እዩ። ብዓይኒ ትምህርቲ ግን ረጊጽዋ ዘይፈልጥ ሃይለ ስላሴ ግን ኣብ ሰከንደሪ ስኩል ይኹን ኣብ ዝኾነ ይኹን ቦታ ተምሃሮ ክምርቕ፣ ባዕሉ እውን ኣብ ርእሲ እቲ ንጉስ ምዃኑ ናይ ትምህርቲ ሚኒስተር ኣነ እየ ዝሕዞ ኢሉ ዴዲኬትድ ኮይኑ ዘገልግል ዝነበረ ናይ ኣስመራ ዩኒቨርሲቲ ከማን ቻንስለር ክኸውን መሪጹ፣ ከም መዓርግ ሓሲብዎ። ኢሳያስ ቻንስለር ተዋሂባቶ፣ ሓንቲ መዓልቲ ከም ቻንስለር ኣይተቐበላን እታ ጉዳይ። ሕጂ እንታይ እየ ከስምዕ? ኣብ ግዜ ደርጊ እምበኣር፣ ኣብ ግዜ ኢትዮጵያ ሃይለ ስላሴ ቻርተራ ሂብዋ፣ ሳላ እዛ ጻዕሪ ናይዘን ተጋደልትን ብዙሓት ዓበይቲ ዓዲ፣ ጨፈና ብዛዕባ እዚ ጽቡቕ ትምህርቲ ገይሩ ስለ ዘሎ፣ ሞሳ ሂብዎም ኣሎ ነዚ ጉዳይ እዚ ንኽፍጠር ዝሓገዙ ሰባት። ክሳዕ ጓል ሃይለ ስላሴ ሰናኘ ወርቂ እንዳኸድካ ንዓኣ ለይቲ መዓልትን እንዳለመንካ፣ ንሃይለ ስላሴ እምን ኢልና እንዳበልካ፣ ሳላ እዚኣ ሓድጊ ትኾነና ሓንቲ ትካል ኣስመራ ዩኒቨርሲቲ ተወሊዳ። እዚኣ ምስ ተወልደት፣ ደርጊ ከኣ ወሲዱ ሃገራዊት ዩኒቨርሲቲ ኢሉ፣ ከምተን ኩለን ዝገብረን ዝነበረ፣ ሳንታ ፋሚልያ ዝነበረት ኣስመራ ዩኒቨርሲቲ ጸዊዑ፣ ልክዕ ድሕሪ ኣዲስ ኣበባ ዩኒቨርሲቲ፣ ኣስመራ ዩኒቨርሲቲ ከም ትጽዋዕ ገይርዋ። እዛ ዩኒቨርሲቲ እዚኣ ዩኒቨርሲቲ ዶ ነይራ? ብቕዕቲ ዶ ነይራ? ዋእ፣ ከምዛ ወዲ ስእለ ዝበላ፣ በቲ ፍረ ዘይንርእዮ። መንግስተኣብ ዝበሎ ሓቂ እዩ። ገሊኣቶም መሳርሕተይ እዮም። ኣብ ወጻኢ ጉዳይ ናይ ኢትዮጵያ ጥራሕ ዘይኮነ፣ ኣብ ዩናይትድ ኔሽንስ እንድሕር ኸድካ፣ ኣብ ሲቪል ሰርቪስ ናይ ኢትዮጵያ እንድሕር ኸድካ፣ ኣብ ፖለቲካል ሰርቪስ ናይ ኢትዮጵያ፣ ኣብ ፓርላማ፣ ኣብ መሪሕነት፣ ኣብ ሚኒስትራት እንተኸድካ፣ ኣስመራ ዩኒቨርሲቲ ንኢትዮጵያ ዝሓለፈ 20 ዓመት ናይ ኣስመራ ዩኒቨርሲቲ ምሩቓት እዮም መሪሖማ። ብዘይ ምንም ቀልዓለም። ኣነ ኣዲስ ኣበባ እመላለስ እየ ብስራሕ። ክሳዕ እዚ ዶክተር ኣብይ ትማሊ እዚ ናይ ኖበል ፕራይስ ስዒሩ ገለ ዝበሃል ዘሎ ኣነ ዘፍረኽዎ ሰብ እዩ። ብኣነ ብዝጸዓርክዎ፣ ኣነ ዝኸፈትክዎ ዩኒቨርሲቲ ኣብኡ ተማሂሩ ሕጂ ኣብዚ ዝበቕዐ ሰብ እዩ። ሻምበል ከሎ እየ ኣብ 2009፣ ኣብ 2000 እዚ 9 እዚ ኣብኡ ከይደ ኣብ ቤት ትምህርቲ ዝመርሖን ዝኣልዮን ዝነበርኩ። ኣብዚኣ ሓንሳእ ከተብርሃለይ፣ ሓንሳእ ከተብርሃለይ ደልየ ዘለኹ ዶክተር ተስፋማርያም፣ ኣብይ፣ ንኣብይ ኢኻ ምሂርካዮ፣ ንኣብይ ኣበይ ተማሂሩ? ሶሪ፣ ኣብይ፣ ደሓር ክንምለሳ ንኽእል ኢና። እዚ ንኤርትራ ሓቲተዮም፣ በጃኹም እባ፣ ኣነ ዝሰርሓሉ ዩኒቨርሲቲ ናተይ ስራሕ ናይ ዓለም ለኻዊ ሽርክና ሓላፊ እየ ኣብ ዘለኽዎ ዩኒቨርሲቲ። ሕጂ ኣብ ቻይና ንኸይድ ኢና፣ ኣብ ሲንጋፖር ንኸይድ ኢና፣ ኣብ ብዙሓት ዓድታት ከይድና ቤት ትምህርትታት ንኸፍት ኢና። ኣብ ኤርትራ ክኸፍት ኢለ ሓሲበ፣ ዋላ ነታ ዩኒቨርሲቲ ኣስመራ ከማን ኣካርዩኒ ኢለዮም፣ ገጽ ከሊኦምኒ። ኣብ መጨረሻ ዓቕልና ምስ ጸበበና፣ ኣብ ኢትዮጵያ ቤት ትምህርቲ ከፊትና። ኣብ ኢትዮጵያ ብዝኸፈትናያ ቤት ትምህርቲ፣ እዞም ኩሎም መራሕቲ ናይ ኢትዮጵያ በታ ቤት ትምህርቲ ኣቢሎም ዲግሪ MBA ረኺቦም። መጀመርያ ዝመሃርናዮም፣ ካብ መለስ ጥራሕ ኢና ዘይመሃርናዮም እምበር፣ ኣዲሱ ለገሰ ኢልካ፣ እዚ ናይ ፓርላማ ኣፈ ጉባኤ ኢልካ፣ ኩሎም በዓል በረኸት ስምኦን ኢልካ፣ ናትና ዲግሪ ኣለዎም፣ ናተይ ናይ ዩኒቨርሲቲ። ኣነ ሕጂ ከከይደ ናብኡ ናይ ሱፐርቫይዘር ኮይነ፣ ኣብ ዓመት ክልተ ግዜ እንዳኸድኩ ነቶም መማህራን ይከታተል፣ ነቲ ኳሊቲ ኮንትሮል ይገብር። ኣብይ ሻምበል ኮይኑ ኣብ ኢትዮጵያ ካብቶም ብሳልሳይ ዙር ዝመሃርናዮም ኣብቲ ቤት ትምህርቲ ኳሊቲ ኮንትሮል ዝገብር ከለኹ ቤት ትምህርቲ ዝረኣኽዎ ሰብ እዩ ማለት እዩ። ኦኬ። ብኣካል ኣነ ኣይምህርን እየ፣ ኳሊቲ ኮንትሮል እየ ዝገብር፣ ሱፐርቫይዘር። Thank ኣብቲ you። እዋን ዝረኣኽዎ እሞ እታ ቀንዲ እንታይ እያ? ኣብ 2009 ካብ ናትና ዲግሪ እዚ ኣብ፣ ሶሪ፣ ኣብ 2011 ናትና ዲግሪ እዚ ወሲዱ፣ ኩሉ ኣካል ናይ ሲቪል ሰርቪስ ማለት እዩ። ድሕሪ በዓል ኣብይ ስጋዕ ኣብ ወተሃደራት ንብገለን ወዲቕና ማለት ኩሉ ብምሉእ ናይ ኢትዮጵያ ሲቪል ሰርቪስ ናይ ግሪንዊች ዩኒቨርሲቲ ዲግሪ ኣለዎም ማለት እዩ። እዚ እቲ ኣነ ዝኸፈትክዎ ቤት ትምህርቲ ስለምንታይ? ኣብ ኣስመራ ስለ ዝኸእሉኒ። ኣብ ኣስመራ ቅድም ዶ ንግበሮ ኢልናዮም፣ ገጽ ስለ ዝኸእሉኒ ዕድል ምስ ተሳእነ ሓደ ሰብ መጺኡ ነታ ዕድል ተጠቒሙላ ኣብ ኢትዮጵያ ኸ ሓንጎፋ ኢሎም ተቐቢሎሞ ነታ ቤት ትምህርቲ እያ ብምሉእ ናይ ኢትዮጵያ ሲቪል ሰርቪስ፣ ናይ ኢትዮጵያ ፖለቲካል ሰርቪስ ኢንክሉዲንግ ሚሊተሪ ሰርቪስ ናትና ዲግሪ ኣለዎ። ኣብይ ሓደ ካብኦም እዩ። እታ ሸዓ ዝገበራ ማስትሬት ንዓኣ ተጠቒሙ እንደገና PhD ገይሩላ ብኮንፍሊክት ሪዞሉሽን ማለት እዩ። ሳላኣ ከዓ ዶክተር ኣብይ ይበሃል ኣሎ። ብኣኣ ተጠቒሙ ከዓ መጨረሻ ሕጂ ንኤርትራን ንኢትዮጵያን ዓሪቑ ተባሂሉ እዚ ሎሚ ማዕረግ እዚ ረኺብዎ ኣሎ። ሕጂ እንታይ ክብል ከምዚ ኣብይ ተማሃራየ ነይሩ ገለ መሌልካ ጉራ ንምባል ዘይኮነስ ከም መምህር መጠን በበታት ዓቕምኻ ጽልዋ ትገድፍ ኢኻ። ተመስገን ኣምላኽ ንበዓል ኣብይ ከማን ኣነ ብዝወሰድክዎ ተበግሶስ ከምዚ ዓይነት ነገር ክገብሩ ክኢሎም ተመስገን ትብል ካብቲ ብዙሕ ዝተንከፍናዮ። ኣብ ናይ ኢትዮጵያ ግን ክምለሰካ ናይ ኣስመራ እታ ቀንዲ ኣርእስቲ እንታይ እያ? ናይ ኣስመራ ዩኒቨርሲቲ ፍረ ዝሓደጎ ሓድግታት ኢና ንዛረብ ዘለና። ናይ ኢትዮጵያ ናይ ወፃኢ ጉዳይ ሚኒስተር ኮይኑ ዘገልገለ እዚ ቴድሮስ ኣድሓኖም 2 ዓመት ቅድመይ ዝነበረ እዩ። 86 ወዲኡ፣ ኣነ 88 ወዲኤ። ብሓንሳእ ኣብ ሓደ ቤት ትምህርቲ፣ ብሓንሳእ ጋምቤላ ዝዘመትና ኢና። ናይ ኢትዮጵያ ኩሉ ሲቪል ሰርቪስ ንገለን ኣብ ዝለዓለ ደረጃ በፂሖም ዘለዉ እሞ ብስሪኦም ከዓ፣ ብስሪኦም ተወዳዲሮም ዝረኸብዎ ናይ ኣስመራ ዩኒቨርሲቲ ግራጁዌት እዮም። እዞም ሰብ እዚኦም ከምዚ መንግስቲ ኣብ ዝበሎ፣ በዓል መንግስቲ ኣብ ተዘይምህርዎም፣ በዓል ኣነ እንተዘይንምህሮም፣ ኣነ እኳ ንእሽተይ እየ ድሓር ዝመጻእኩ፣ በዓል ዶክተር ተስፋይ ሃይለ እዞም ተሰጎጉ እንተዘይምህርዎም፣ ኣብዚ መበጽሑን። ዘይ ብቑዕ ሰብ ምሂሩካስ ብቑዕ ኣይትኸውን ኢኻ። ብቑዕ እቲ ዩኒቨርሲቲ ዓቢ ፍርያት ከኣ ገይሩ። ብዛዕባ ዩኒቨርሲቲ ኣስመራ ኣናሽዩ ዝዛረብ ኣብ ሙሉእ ዓለም እንተልዩ መንግስቲ ኤርትራ ጥራሕ እዩ። ኣብ ሙሉእ ዓለም ነዛ ሓንቲ ዘላቶ ዩኒቨርሲቲ ኣናሽዩ ዝዛረበላ፣ ኣብ ሙሉእ ዓለም ብምንኣድ ዝዛረቡላ ትካል ናይ ዩኒቨርሲቲ። ሕጂ ኣብቲ እንታይ ደኣ ኣጋጢሙ፣ ስለምንታይ እዚ ነገር እዚ ኣጋጢሙ? ዋ፣ እቲ ዩኒቨርሲቲ መጀመርያ ምስ መጸ፣ ሓንጎፋ ኢልና ተቐቢልና፣ ናጽነት ተቐቢልና። ብመሪር ግዜ ደርጊ ሓሊፍና፣ ክዓጽዋ ደልዩስ ኣይትዓጽዋን ኢኻ ኢልናዮ፣ ክሳዕ ነዳቆ ኮስተርቲ ናይቲ ዩኒቨርሲቲ ዝነበራ ተማዊተን፣ ዳሕራይ ግዜ እንድሕር ሓቲትካኒ ብዛዕባኡ ነዊሕ መግለጺ ክህበካ እኽእል እየ። ብብርቱዕ ጻዕሪ ክሳድና ሂብና፣ ክሳድና ሂብና ኢና ኣድሒንናዮ እቲ ዩኒቨርሲቲ። ክሳድና ሂብና ክንመውት፣ ስጋዕ ንዓይሲ ስጋዕ መደቀሰይ ናይ ድህንነት ሰባት ዝነበሩ፣ ክሳዕ መደቀሰይ ከይዶም፣ ኣብ መጨረሻ ክሕባእ ክሃድም ነይሩኒ። ኣብ ኣመሓዳሪ ናይ ኤርትራ ዝነበረ ይስሐቅ ጸጋይ ዝበሃል፣ ኣብኡ ከይደ ኣድሕነኒ፣ ይሃድኑኒ ኣለዉ፣ ነዛ ዩኒቨርሲቲ ንኽድሕን ኢለ፣ ኣብ ኣኼባ ስለ ተዛረብኩ ኢለ፣ ንሱ ንቃኘው ደዊሉ እዩ ኣድሒኑኒ። ናብዚ ጉዳይ እዚ ኸኣ በዓል ዶክተር ያሲን ኣበራ፣ በዓል እዚ ዶክተር ርእሶም ደማሱ ዓጢቖም፣ ስረ ዓጢቖም ከነድሕና ኢና ኢሎም ኣብቲ መሪር ግዜ ደርጊ ተሰሪዖም ምሳይ ኣብ ጎኒ ክንምህር ንኽእል ኢና፣ ምሸታዊ ክንምህር ነዚ ዩኒቨርሲቲ ፍቐዱልና፣ እቲ ናይ መዓልቲ ደሊኹም ውሰድዎ ኢሎም ኣብ ጎነይ ደው ስለ ዝበሉ ኣመሓደርቲ ኣብ ግዜ እዚ ናይ ኢሰፓ ዝነበሩ ኢሉ ተወልደ ጠቒሱ። ናይ ኢሰፓ ዝነበሩ ሰባት እዮም ኣብ ጎነይ ደው ኢሎም ኣጆኻ እንዳበሉ ብድሕሪት ነታ ዩኒቨርሲቲ ከነድሕና እሞ ንሻዕብያ ከነረክባ ዝሓገዙና። ሳልኦም ከኣ ዩኒቨርሲቲ ምስ ረከብናያ ኣብቲ መስርሕ እቲ መጺኦም ይጠርንፉና ዶ እቶም ሽዑ ዝመጹ? መጀመርያ ተመዚዙ ናባና ዝመጸ ወዲ ገራህቱ እዩ፣ ድሓር ኣምባሳደር ዝገበርዎ። ንሱ መጺኡ ክስልየና። ሓደ ሓደ ሽዑ ዝነበረ ኣብቲ ግዜ ናጽነት ገለ ሰባት ቁሩብ መሪሕነት እሞ ዘይንገብረሉ ኢሎም ኣብ 117 ኣኼባ ጸዊዖም። ኣነ ሽዑ ኣብቲ እዋንቲ ንድግም ክንገር እዩ፣ ተጋጊኹም፣ ሻዕብያ ሓደገኛ ኣብ ከረን ስለ ዝፈልጣ፣ ኣብ ካልእ እውን ስለ ዝፈልጣ፣ ንሻዕብያ ከምዚ ጌርካ ኣይኮንካን ትገጥሞም። ስለዚ ክንመርሓ ኢና እዛ ዩኒቨርሲቲ፣ ከነገልግላ ኢና ዝብል ዘረባ ስቕ በሉ ኢለ ነታ ኣኼባ በቲነያ እየ ሽዑ፣ ኣነን ገለ ሰባት ኮይና። ነዚኣ ግን ተጠቒሞም በዓል መን እዮም እዞም ከምዚ ዝገበሩ ኢሎም ክፈላልዩና ፈቲኖም። ኖ ኣይንፈላለን ኢልና ንዓኣ ሓሊፍናያ። ብድሕሪ እዚ ወዲ ገራህቱ ምስ ከደ ዓንደ ብርሃን መጺኡ። ዓንደ ብርሃን ምስ መጸ ከኣ ነታ ምፍልላይ ከም ትቕጽል ገይሮማ ከጋጭዉና። ኣብኡ ዝጸንሑን ናይ ዩኒቨርሲቲ መራሕትን። በዓል እዚኣተን ስለ ጸኒሐን ክመርሓ ድየን ሓሲበን ገለ ዝብል ፈቲኖም ማለት እዩ። ብድሕሪ እዚ ካብ ወጻእን ካብ ኣዲስ ኣበባን ዝመጹ መማህራን ከኣ ነይሮም ኣብቲ ኤርትራ ማለት ኣብኡ። ነዚኦም ከኣ ሕጂ ክልተ ነገር ገይሮሞ። ኣብኡ ዝጸንሑኒ ካብ ደገ ዝመጹን ዝብል ምትፍናን፣ ምንሽሻው፣ ምምቕቓል ፈጢሮም። ኣብ መጨረሻ ግን እታ ቀንዲ ዓላምኦም ኣብ ዝበጽሐት ንኹሉ ሰብ ኣናቑቶም ኣብ መጨረሻ ከኣ ነታ ዩኒቨርሲቲ እዮም ቀቢሮማ። ኣንዊሐልካ ዝርዝር እንድሕር ደሊኻ ተሓጒሰ ሃንለን እንዳበልኩ ኣሽማት እንዳጠቐስኩ ክገልጸሉ ዝኽእል እየ። ተደሊኻ እውን ነቶም ኣብኡ ዝነበሩ ዋላ ንወዲ ገራህቱ ይኹን ዋላ ንዓንደ ብርሃን ይኹን ጸዋዓዮም፣ ምሳይ ፊት ንፊት ኣጋጥሞም፣ እታ ነገር ሃንለን ኢልና ክንገልጻ ንኽእል ኢና። ኣበይናይ ግዜ እንታይ ዓይነት ጌጋ ገይሩ፣ ኣበይናይ ግዜ ከ እንታይ ተባሂሉ። ሓንቲ ነገር ግን እንታይ ክትጥቀስ ዘለዋ ኣብዚኣ፣ ኣስመራ ዩኒቨርሲቲ፣ ኣስመራ ዩኒቨርሲቲ ቃንዴል ናይ ኤርትራ እዩ። ኣስመራ ዩኒቨርሲቲ መብራህቲ ናይ ኤርትራ እዩ። ኢትዮጵያ ትምስክሮ፣ ኣብ ሙሉእ ዓለም ዘለዉ ብሓበን ዝገልጽዎ። እዛ ዩኒቨርሲቲ እዚኣ ኣብ 10 20 ዩኒቨርሲቲታት ወሊዳ ምሃለወት ሎሚ ምስ ዘሎ ኤርትራዊ ተወፋይነት። እዚ ዕድል እዚ መኺኑ ዘሎ ወድሓንካ። ኦኬ፣ ዶክተር መንግስተኣብ፣ ኣባኻ እንደ ዝመፁ ዘለኹ ዶክተር መንግስተኣብ ሓንሳእ እሞ ባዕሉ ተስፋ ማርያም ዶክተር መንግስተኣብ ክምልኦ ኢሉካ ነይሩ እሞ ክትምልኦ እኮ እየ ዝሓተካ ዘለኹ ኣነ እውን። Go ahead. ዶክተር መንግስተኣብ መላእ ኣሎ ባ፣ go ahead. እወ፣ እወ፣ ሕራይ። ኣነ ሕፅር ኣሕፅር ኣቢለ እየ ዝዛረብ፣ ምኽንያቱ ተስፋ ማርያም ኩሉ ስለ ዝወደኦ ሲ፣ ግን ምስክር፣ እምስክር። ኣነ ኣስመራ ዩኒቨርሲቲ ምሂረ ኣለኹ። ኣብ ካልእ ቦታታት እውን ምሂረ ኣለኹ። ከም ትፈልጦ ናዝ ዋላ ተወልደ ደቡብ ኣፍሪካ ዊትዋተርስራንድ